ሃይ ደቂ ነጋውስ፣ ከመይ ኣለኹም? ኣዜብ እየ። ኣነ ብጣዕሚ ጽቡቕ ኣለኹ፣ ንስኻትኩም ጽቡቕ ክትህልዉ ኸኣ ተስፋ እገብር። ሕጂ ኸኣኒ ናይ ሕማም ቅነ እንድዩ ዘሎ፣ ሰባት ሓሚሞም ይሞቱ ኣለዉ። ከዋኽብቲ ፍሉጣትን ደይፍሉጣትን በብዓይነቶም ንኣሽቱን ዓበይትን ይጠፍኡ ኣለዉ፣ ይሞቱ ኣለዉ፣ ካብዚ ዓለም ይፍለዩ ኣለዉ። እቲ ኤነርጂኦም ተበቲኹ ወጽእ ኣሎ። ግን መይቶም ኣይሞቱን እዮም። ኦኬ፣ ስግኦም ደኣ፣ እቲ ትንፋሶም ደኣ ካብቲ ስጋ ይፈለ እምበር፣ ደቂ ነጋውስ ኣይሞቱን እዮም። ዝመውት ነገር የለን። ኤነርጂ ኣይመውትን እዩ፣ ግን ይቀያየር እዩ። ግዜኡ ደኺሙ ክወጽእ ከሎ ካብ ስጋ ኸኣ ደስ ይብል፣ ካብ ብንእሽትኡ ሰብ ክስበር። ብዝኾነ ሕጂ ኸኣኒ ኣውፅኤ እቲኣ ሓንቲ፣ ከይፈለጥኩ ከለኹ፣ ሓደ ሓደ ሰባት ከም ዝሞቱ እዚኦም ፍሉጣት፣ ኣነ ንሓደ ሽም ጸዊዐ ንሓደ ሽም ክብል ኣይደልን እየ። ብዝኾነ መሰረት ሕማም እንታይ እዩ ብንእሽተይ እንደገና ክዛረብ ደልየ ኣለኹ። ዝያዳ ኢንፎርሜሽን ክህልወና ክኽእል ኣለዎ፣ ማእታን ክርድኣና፣ እንደገና፣ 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 እንደገና ከነውፅእ ክንክእል ኣለና። ኩሉ ሰብ ከኣኒ ከምዚ ዓይነት ኢንፎርሜሽን ዝያዳ ድሕና ኣውፅኡ እቲ ሰብ ክነቅሕ፣ ኮንቸስ ክኸውን ይብል ማለት እዩ። ካብኡ ሲልካ ጥራሕ ሸፈፍ ኢልዎ ድሓልፍ፣ ኮንቸስ ክኾን፣ እንታይ እዩ ዝኾን ዘሎ፣ እንታይ እዩ ዘንድደኒ ዘለኹ፣ ካብ ምንታይ፣ ከመይ ገይረ ክከላኸል፣ እንታይ ከ ክገብር ኣለኒ ኢሉ ክሓስብ ማለት እዩ። ፈትወኩም እየ፣ ፈትወኩም እየ፣ ፈትወኩም እየ ደቂ ነጋውስ። ሕጂ ክጅምር እየ። ኦኬ፣ ሕማም ዝፈጥሮ እንታይ፣ ሕማም እንታይ ይፈጥሮ? መጀመርታ ሕማም እንታይ ይፈጥሮ? ንምንታይ ሰብ ብሕማም ምጥቃዕ? ንምንታይ ከይመውት? ምክንያቱ እቲ ኣከባቢና ንሕና ሒዝናዮ ድመፀና ደቂ ነጋውስ ኣሎ። ኦኬ፣ ካብ ወለድና ድወረስናዮ ውርሻታት በብዓይነቶም ነገራት ኣሎ እንድዩ። ግን እዚኦም ከጥፍኡኻ ክቐትሉኻ ኣይኽእሉን እዮም። ድሕን ጽቡቕ፣ ኣብ ጽቡቕ ናብራ ትነብር ኣለኻ፣ ብጽቡቕ ትስፉው ሰብ ድሕን ኮንካ፣ እቲ ኤነርጂኻ ሓያል ስለ ዝኸውን፣ በቲ ኤነርጂና ጌርና ኣንዲድና ነቶም ሕማማት ከነሕውዮም ዝያዳ ዕድመ ጸጊብና ክንከይድ ንኽእል ኢና። ቅድሚ ሕጂ ሰብ ዕድመ ጸጊቡ እዩ ካብዚ ዓለም ዝፍለ ዝነበረ ዝበሃል። ግን እታ ዓለም ከማነይ ብፖሊሽን፣ ብርስሓት፣ ብምግቢ ኣርቲፊሻል፣ ብብዙሕ ነገራት፣ ብስቓይ፣ ብመከራ፣ ብብዙሕ ናህና ኣተሓሳስባ፣ ናህና ኣንደርስታንዲንግ እቲ ተኸቢባ ተመሊኣ ስለ ዘላ፣ ሰብ ጥራሕ ዘይኮነ እንስሳ ሓምም ኣሎ፣ ኣግራባት፣ ማያት፣ ኩሉ ነገር ይባላሾ ኣሎ። ኦኬ፣ ግን ንዕኡ ፈውሲ ኸኣ ይረኽብሉ፣ ንዕኦም ቢዝነስ ስለ ዝኾነ ከምኡ እንዳበለ። ግን ንሕና ኣብቲ ዘለናዮ ቦታ እዚ ንረክብ የለናን። ከማን ናህና ጽፉፍ እዩ፣ ብዙሕ ፖሊሽን የብሉን፣ ብጀካ ናይ ውግእ፣ ናይ ደም ድፈሰሰ ገለ ተዘይኮይኑን ካልእ ዓይነት የለን። ብዝኾነ ኣብኡ ድበቆለ፣ ኣብ ሰዓቱ ድበቆለ ድሕን በሊዕና ከይንሓምም ንኽእል ኢና። ብጥዕናና ሙሉእ ኮይንና ክንብል ኢና፣ ንኽእል ኢና። ነብስና ባዕልና ድሕን ተቆጻጺርና፣ ሓደ ሰብ ካልእ ፓወር ዘለዎ፣ ሓይሊ ዘለዎ ድሕን ተቆጻጺሩካ ግን ክትብል ኣይትኽእልን ኢኻ፣ ክትጥዒ ኣይትኽእልን ኢኻ። ጸቕጥታት ኣሎ፣ ብዙሕ ነገራት ኣሎ። ግን ነብስኻ ድሕን ባዕልኻ ትጥቀመላ፣ ናትካ ጎይታ፣ ናትካ ምዃንካ ድሕን ፈሊጥካ ግን፣ ከማን ክትሓመካ እዛ ነብስኻ ኣይትደልን እያ። ግን ድሕን ተስፋ ቆሪጽካ፣ ዋላ ተሓመምኩ፣ ዋላ ተተሞትኩ፣ እንታይ ደይ፣ ንምንታይ፣ ዋላ ሓንቲ ደርብሖ የለን። ተስፋ ምቑራጽ ኣሎ። ብብዙሕ መንገድታት ሰብ ይሓምም እዩ። ብሒዝናዮ ድመጸና ብደገ ብውሽጥና። ኦኬ፣ እቲ ኣከባቢ ግን ብዝያዳ ክጸልወና ይኽእል እዩ። እቲ ሒዝናዮ ዝመጸና ብዙሕ ሽግር ኣይኮነን። ግን እቲ ኣከባቢና 90%፣ ኦኬ፣ 90% ካብቲ ድነብሮን ኣከባቢናን ስለ ዝኾነ ግን እቲ 10% ዋላ ሓንቲ ክሓዊ ይኽእል እዩ። እቲ 90% ግን ከቢድ እዩ። ድሕን ጥጡሕ መሬት፣ ሕጉስ ገለ ዘይኮንካ ማለት እዩ። እዚ ኣብ ዝኾነ ዓዲ እዩ እዚ። ኦኬ፣ ኣብ ዝኾነ ዓዲ እዚ ክንሰርሓሉ ክንክእል ኣለና ደቂ ነጋውስ። ምኽንያቱ ድሕን ኣብቲ ዘለናዮ ቦታ ዘይተሓጎስና ኣለና፣ ቸክ ክንገብሮ ኣለና፣ ከመይ ጌርና ክንዕርዮ። ድሕን ሓደ ነገር ክንገብር ደሊና ኣለና፣ ክንገብር ኣይከኣልናን። ኣነ ኩሉ ግዜ ይብለኩም እየ። ኣነ ክዛረብ ክኽእል ኣለኒ፣ ምኽንያቱ ጎረረይ ተሓዝየ ድሕን ዘይተዛረብኩ፣ ምኽንያቱ ኣነ ቅድሚ ሕጂ ብዙሕ ተዛሪበ ነይረ ደቂ ነጋውስ። እዚ ዳርጋ እዚ ከም ዝመጽእ ሲ፣ ኣብቲ ናይ ቀደም ቪድዮታተይ ድሕን ርኢኹሞ ተዛሪበ ነይረ እየ። ምኽንያቱ ኢንፎርሜሽን ይመጸካ እዩ ድሕን ምስ ነብስኻ ቀሪብካ። ኦኬ፣ ዳትስ ዋይ ኣነ ክዛረብ ኣለኒ። እዚ ናተይ ጻውዒት እዩ፣ ክዛረብ ስለ ዘለኒ። ድሕን ዘይተዛረብኩ ጎረረይ ይሕዘኒ። ሶ ክዛረብ ኣለኒ ገለ ዝብል ደስ ኢሉኒ ንነብሰብ ከንቅሕ፣ ንነብሰይ ክዓቢ፣ ሰብ ክዓቢ፣ እሱ ናተይ ሚሽን፣ ናተይ ጻውዒት እዩ። ብድኾነ ድሕን እቲ ክትገብሮ ዝግብኣካ ዘይገበርካ፣ እንዳረኣኻ ጽያቕ ወይ ገለ ነገር ክፉእ ድሕን ኦሲልካ፣ ቅድሚ ሕጂ ተዛሪበ ነይረ። እዚኦም ኩሎም ናይ ውሽጥና ኦርገን ምስቲኦም ፕላኔትስ፣ ኦኬ፣ ሓደ ዝኾነ ፕላኔት ምስ ዝኾነ ንሕና ኦርገን ርክብ ኣለዋ። ኦኬ፣ ሕጂ ድሕን ንሕና ኣብቲ ግዜ ሓደ ነገር ድሕን ተረኺቡ፣ ድሕን ንሕና ደይ ተዛረብናሉ፣ ሓንቲ ካብተን ኦርገንና ትሓምም። ሕጂ መብዛሕትኡ ሰብ እንዳረኣየ ክዛረብ ኣይከኣለን። ብፍርሒ ድዩ ብዝኾነ ምኽንያታት ድሕን ዓቢስዎ ኣብ ውሽጥና ብሎክ ዕበስ። ድሕን ሽዑ እቲ ኤነርጂ ብስነ ስርዓት ክኸይድ ክመላለስ ስለ ዘይክእል፣ ምስ ፈጣሪ ከዓ ፈጣሪ ዝሃበና ስለ ዝኾነ፣ ሕጂ እሱ ሕማም ይፈጥር። ብዙሕ ተዛሪበ ኣለኹ። This is ብዛዕባ ስፒሪቹዋል ማለት እዩ እምበር ድመውት ነገር የለን። ስጋ ትኸይድ፣ ስጋ ካልእ ሒዝካ ትመፅእ፣ ስጋ ዓይንኻ ዝኸፈት። ቅድሚ ሕጂ ነጊረኩም ነይረ ደቂ ነጋውስ። እፈትወኩም እየ፣ እፈትወኩም እየ፣ እፈትወኩም እየ። ሕጂ ናብዚ ሰሌዳይ ክምለስ። ኦልሬዲ I don't know ክንደይ ደቂቕ ከም ተዛረብኩ። ኦኬ፣ ሕማም ዝፍጠር ፍርሒ እንተ ደኣ ኣሎ፣ ከምዚ ሕጂ ክብሎ ዝፀናሕኩ። ኦኬ፣ ዘይስሩዕ ድቃስ። ኦኬ፣ ድሕን ድቃስካ ኣብ ሓለዋ ተሕልፎ ኮንካ፣ ወይ ከዓኒ ኣብ ፍርሒ ተሕልፎ ኮንካ፣ ወይ ኣብ ክፍኣት ግብሪ ምሕሳብ፣ ወይ ከዓኒ ዋላ ኣብ ገንዘብ ምእካብ፣ ወይ ከዓኒ ኣብዚ ቲክቶክ ገለመለ ኣብ ዘይኮነ፣ ኦኬ፣ ሰዓትካ ድሕን ተሰሪዕካ፣ ምክንያቱ ናይ ድቃስ ስለ ትስረቕ ዘለኻ፣ ንስኻ ናይ ግድን እዩ ክትስረቕ። ከምኡውን ምግቢ። ሶ ድቃስ ዓቢ ተራ ኣለዎ ኣብ ምዕባይ፣ ኣብቲ ኮላሊትና ከፅሪ፣ ነቲ ዝበላዕናዮ ሙሉእ መዓልቲ ገለመለ ከፅሪ ንሕና ምስ ደቀስና ስለ ዝኾነ ክንድቅስ ናይ ግድን እዩ። ደቂስካ ንጎ ክትስእ ከለኻን ኣርፊድካ ኣምሲኻ ክትድቅስን ከሎ ዶ ናይ ሓንጎልን ናይ ነብስን ይፈላለ እዩ። ስለዚ ፍርሒ ድሕን ኣለካ ከቢድ እዩ። ሕማም ትቃላዕ። ድሕን ደይደቀስካ ዋላ ሓንጎልካ ፋንክሽን ኣይገብርን እዩ። ንሕማም ከዓ ትቃላዕ ኢኻ። ኦኬ፣ ድቃስ ድሕን ኣብይና ኸ ምኽንያታት ኣለዎ። ድቃስ ዝኣብየና ክረአ ኣለዎ። ኦኬ፣ ስሩዕ ዘይኮነ ኣመጋግባ። ኦኬ፣ ምግብና ድሕን ሙሉእ መዓልቲ ጠሚና ውዒልና ድሕን ምሸት በሊዕና ክንድቅስም ኣይንኽእልን ኢና። ኣብ ርእሲኡ ከዓ ንሓደ ዓይነት ምግቢ ድሕን በሊዕና ነቲ ንሕና ዝደልዮ ኩሉ እንታይ ይበሃል፣ ኦልሬዲ እቲ ምግብታት ፋልሶ እዩ። ሕጂ ሓደ ዓይነት ጥራሕ ድሕን በሊዕና፣ ኦኬ፣ ጉድለታት ይርከብ እዩ ብዙሕ። ኦልሬዲ ኣብ ኤውሮጳ ፀሓይ ኣይትረክብን፣ እቲ ምግቢ ከዓ ኣብ ካልእ ፈርዩ ስለ ድመፅእ ኣብቲ ግዜኡ ክትበልዖ ኣይትረክብን ኢኻ። ምስቲ ፕላኔታት፣ ምስ ወርሒ፣ ምስ ፀሓይ ኮኔክት ኣይትገብርን ኢኻ። ምክንያቱ ቀደም ጥዕና ዝነበሮም ሽዑ ሓሪሶም ስለ ዝበልዕዎ ምስቲ መሬት፣ ምስ ንሶም፣ ምስ ፈጣሪኦም ኮኔክት ኣለዎ። ኦኬ፣ ኣብ ሓደ ላይን ኣለዉ። ኦኬ፣ ድሕን ተዓሽጉ ዝመፀ፣ ካብ ካልእ ዓዲ ዝበቆለ፣ ክንደይ ግዜ ዝወሰደ ድሕን በሊዕካዮ ግን ኮኔክት የለኻን። ብኡ ብብዝሒ ሰብ ከማን ኣብ ምፍራይ ሽግራት ዘሎ፣ ምክንያቱ ኮኔክት ስለ ዘይንገብር። እንታይ ይፈሪ ኣሎ ኣብቲ ሰዓቱ ክንበልዕ ክንክእል ኣለና። ምስ ወርሒ፣ ምስ ናህና ብኩሉ ነገራት ክንብል። ኦኬ፣ ብዝኾነ ሕጂ ናይ ሕማም እንጂ እሱ ከማኒ ሓደ ጠንቂ እዩ። ኦኬ፣ ጠንቂ እቲ ጠንቅታት ማለት እዩ። ንምንታይ ብልዒ፣ ኤክሰርሳይዝ ዓቢ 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 ታራ ኣለዎ ንጥዕናና፣ ንሜንታል ሄልት። ሜንታል ሄልት ድሕን ኤክሰርሳይዝ ትገብር ኮንካ መዓልታዊ፣ ናይ በዓል ስትረስ ገለ ማለት እዩ። ኤክሰርሳይዝ ትገብር ድሕን ኮንካ፣ ጥዑይ ምግቢ፣ ደይርብሽ፣ ደይተቆንዘወ ምግቢ፣ ብፍቕሪ ዝተሰርሐ ምግቢ ድሕን በሊዕካ ክትሓዊ፣ በሊዕና፣ በሊዕካ ጣዕ ብድክመት መወዳት በሊዕና፣ እዚ ከሕውየና ይኽእል እዩ። ኤክሰርሳይዝ መዓልታዊ፣ ኦኬ፣ ትበልዖ ነገር ከዓኒ ሽኮራዊ ዘይኮነ፣ ድርብሸካ ዘይኮነ፣ ትሪኦ ከዓኒ ብኩሉ በዞም ህዋሳትና ዝኣቱ ከዓኒ ዓቢ ተራ ኣለዎ ከቅስነና፣ ሕጉሳት ሕጉሳት ክንከውን። ምክንያቱ እቲ ደይ ምሕጓስ፣ እቲ ቅልውላው ገለመለ ናይ ጥዕና ኣይኮነን። እቲ ንሕና ኣይኮናን፣ ናይ ጥዕና ኣይኮነን፣ ንሕና ኣይኮነን። ንሕና ፒስፉል ቢን ኢና፣ ሰላማውያን ንሓስቦ ኩሉ ነገርና፣ ዋላ እቲ ምሴልናስ ሕጉሳት ፒስፉል ኣብኡ ክኮኑ እዩ ዘለዎ። ኣብኡ ንክኸውን ከዓ መንገድታት ብዙሕ ኣሎ። ብዝኾነ ደቂ ነጋውስ፣ ተስፋ ምቑራፅ፣ ተስፋ ምቑራፅ ንገዛ ርእሱ ዓቢ ሕማም ዘምፅእ እዩ። ኦኬ፣ ተስፋ ድሕን ደይብልካ፣ ኣነሲ ሕጂ ንኣብነት ተስፋ ብብዙሕ ዓይነታት ተስፋ እንዲ ደቂ ነጋውስ። ሕጂ ንኣብነት ሓደ ነገር ትገብር ኣለኻ፣ ካልእ ሰብ ድሕን ደይወሰኸልካ ተስፋ ትቆርፅ ኢኻ። ኣነ እዚአን ጥራሕ እየ ዝገብር ዘለኹ፣ ዋላ እንዳገበርካ ከለኻ ከማን ድሕን ደይገበርካ ከዓ ዝገደደ ማለት እዩ። ሕጂ ኣብ ኤርትራ ጥራሕ ዘለዉ ዘይኮኑ ሰባት ደቂ ነጋውስ ክሓሙ፣ ንሕና ኣብዚ ዘለና ከማን ክንሓምም ኢና። ምክንያቱ ንሕና ከማነይ ስሕቡና ስለ ዝኾኑ፣ ኦኬ፣ ንስሓብ ኢና። እንታይ ይኸውን ኣሎ ኣብ ዓድና ክንሰምዕ ከለና ደስ ኣይብለና። ዋላ እቶም በራራራራራ ድብሉ መሲልዎም ውሽጥና ይጎድኣና እዩ፣ ይፍለጠና እዩ፣ የጉህየና እዩ። ግን ሓንሳብ ሓንሳብ ብዙሕ ነገራት ኣሎ፣ ንዝኾነ ነገር ንሕወሶ ማእታን ፍርሒ ስለ ዘሎ ካብ ሰብ ከይንንፀል፣ ካብ ሰብ ከይንፍለ ክንርዳእ ክንክእል ኣለና። ኤኒወይ፣ ተስፋ ምቑራፅ ኢለ እየ። እሕሕ ምባል፣ እሕ እዋይ ወደይ ክመፅእ እዩ፣ ጓለይ ክትመፅእ ድያ፣ እንዳቦይ ክስቶስ ባ ከም ዘለዎ ከምዚ እሕ ምባል። ኦኬ፣ ነቲ ንዓኻ ይሕምመካ፣ ንውላድካ ከዓ ይሕምሞ እዩ። ኦኬ፣ ዘይምስሓቅ። ኦኬ፣ ክስሕቅ ክንክእል ኣለና። እቶም ሴል ናትና ክስሕቁ። ግን እንታይ ደስሕቅ ኣሎ ኣዜብ ኣብዚ ግዜ እዚ? የስ፣ የለን። ግን ንምሃር ኣለና። ኦኬ፣ ንምሃር ኣለና። ኦኬ፣ እዚ ክንፈልጥ ክንክእል ኣለና። ምክንያቱ ንሕና ምምሃር እንተዘየድልየና ነይሩ፣ እዚ ኣብ ኤርትራ ኣብቲ ቀርኒ ኣፍሪቃ ዝኸውን ዘሎ ኣይምስ ወረደን ነይሩ። ትምህርትስ ኣድልየና ኣሎ። ንሕና ስሕበት ሰይ ኣለና ማለት እዩ። ንሕና ኢድና ድሓወስናሉ ነገርስ ኣሎ፣ ምክንያቱ ዘይሓወስካሉ ስለ ዘይከውን። ስለዚ ንሕና ኣተሓሳስብና፣ ናትና ጥሙሕታ፣ ናትና ድሌታት ፅፉፍ ክኸውን ክኽእል ኣሎ። ኣነ ከምዚ ገይሮምኒ እዮም እሞ ከምዚ ክገብሮም፣ ኖ፣ ፅፉፍ ክኸውን ኣለዎ። ማእታ ንዓና ዝዘራእናዮ ስለ ንዓፅድ። ሕጂ ብዙሓት ሰባት ኣለዉ ምሽ፣ ንዝኾነ ነገር እወ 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 ሕርቃን ድሕና ኣለካ፣ እወ እዚ ከምዚ ገይሮምናስ ከምዚ ክንገብሮም ይበሃል እዩ። ግን ክንሓስብ፣ ርግእ ኢልና ክንሓስብ ክንክእል ኣለና። ምክንያቱ ሕሙማት ኮይና ከይንተርፍ። ኦኬ፣ እዚ ሕማምና ክውድኣልና ድሕን ኮይኑ ጥዑም ፅቡቅ ክንሓስብ ክንክእል ኣለና ንማለት እዩ። ኦኬ፣ ኦኬ፣ ዘይምዝንጋዕ፣ ምዝንጋዕ ዓቢ ተራ ኣሎ። ቢልየንስ እዮም ዘጥፍኡ ኮሜዲ። ፃዓዱ ምሽ ኣለዉ፣ ንፀለምቲ ኣይፈትዎምን እዮም። ኦኬ፣ ኩሎም ደይኮኑስ ኣለዉ ደይፈትዉ ደይፈትዉ። ኦኬ፣ ጌና ምስኣቶም ሲ ተጣቢቖም ዘይነበሩ ደይፈለጥዎም። ድሕን ደይትፈልጦ ነገር ኮንካ ንሓደ ነገር፣ ከምዚ ቅድሚ ሕጂ ድሕን ደይትፈልጦ ኮንካ ንሕና ኣሳምሽን ስለ ዘለና ሕጂ ግን ኣታን ነዛ ነብሶም ክስሕቁ ኣታን ክሕጎሱ ኣብቲ ናታቶም መስሓቃት ይፅውዑ። ተፀዊዖም ሲ ዋላ እዞም ነጋውስ፣ ዋላ እዞም ሮያል፣ ዋላ እዞም ሃፍታማ፣ ዋላ እዞም ሰረቕቲ ናይ ኣፍሪቃ፣ እዞም ፓፐትስ ኩሎም መፂኦም ኣብኡ ይሰምዑ፣ ይሰምዕዎም። ዳርጋ ብኣታቶም እዮም ዝፃወቱ፣ ክርድኦም ከይርድኦም ግን ይስሕቁ። ካብቲ ዝሓስብዎ ነገር ሲ ንእሽተይ ጠጠው የጉድሉሎም። ኦኬ፣ ክስሕቅ ከለኻ ወይ ከዓ ቀው ኢልካ ነቲ ነገር ክትሰምዖ ከለኻ ካብቲ ሓንጎል 100 ድሕን ድሓስብ ነይሩ 50 ተሓሲቡሎም ንዕኦም ፅቡቅ እዩ። ምክንያቱ ኩሉ ግዜ 100 ኣብ ሓደ ግዜ 100 ሓሳብ፣ 100 ሓሳብ፣ ሓሳብ ይመፅእ፣ ሓሳብ ይመፅእ፣ ሓሳብ ይመፅእ። ኣብኡ እዮም ዝነብሩ። ዋላ ፅቡቅ ተተኸደኑ፣ ዋላ ፓወር ሃሎ፣ ዋላ ዝኾነ እቲ ሓሳብ ግን ኣሎ። ፅፉፍ ሓሳብ፣ ፅፉፍ ማይንድ የብሎምን። ኦኬ፣ ሕጂ ፅፉፍ ሓሳብ ከነብል ተደኣ ኮይና ከዓ ዝደለናዮ ክንገብር ኣለና። ዝደለናዮ ከዓ ደቂ ነጋውስ ፅቡቅ ክኸውን ኣሎ። ኦኬ፣ እዚ ሓይልኻ፣ እዚ ክብለኩም ዝፀናሕኩ ሓይልኻ የድክሞ። ሓይሊ ነጊረኩም እየ። ንሕና መጀመርታ ክንውለድ ከለና ኣቆልዑት ኮይና ብዙሕ 100 ሓይሊ ህልወና። ንኣብነት 100 ድሕና ኣለና፣ እንዳዓበና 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 ኣብቲ ጉብዝናና በልዎ 1000 ይበፅሕ። ሽዑ እንዳጎደለ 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 እዩ ዝኸይድ። ሕራይ፣ ሕጂ እዚ ሕማማት ግን ኣብቲ 1000 ክበፅሕ ዝግብኦ ናይ ሓያል ሰብ፣ ኦኬ፣ ምናልባት 100 ጥራሕ ይኸውን። ብፍርሕን ብቅልላውን ብጓህን ብኩሉ እቲ ነገራትን ብዘይ ምድቃስ፣ ምግቢ ዘይምህላው፣ ኩሉ ነገር ኣከባቢኻ ውግእ ወመከራን ኩሉ በዚ ኩሉ ነገር ጥራሕ ሲ እቲ ናትካ ኤነርጂ ሲ ከም ድልየቱ ሲ ክስታይ ውልዕልዕልዕ ጎላዕላዕላዕ ክብል ኣይከኣለን። ጎላዕላዕላዕ ከይበልካ ትቅህም ማለት እዩ። ብዙሓት ሰባት ንርኢ ኢና፣ መንእሰያት ከለዉ ገጾም ዳዕጥር፣ መንእሰያት ከለዉ ድኣርጉ፣ መንእሰያት ከለዉ ኦልሬዲ እቲ ናታቶም ቦዲ፣ ኦኬ፣ ሲ ናይ ደቂ 50 ዝመስል፣ እሳቶም እኮ ጌና 30 ይኣትዎን። ዋይ ሕሰም። ኦኬ፣ እቲ ኤነርጂ ቆፅሊ ማይ ክትህባ ክትክእል ኣለካ። ማይ ድሕን ድሃብካዮ እንታይ ትኸውን? ትሓርር። ክትሓርር ክትጅምር ከላ ዋላ ማይ ህብ ተዳእልካያ ትስእ ትብል። ሰብ ከዓ ንሕና ከምኡ ኢና፣ ከይመስለና ፍልይ ዝበልና ከምኡ ኢና። በቃ ከም እንስሳ ኣሎ፣ ሰብ ኣሎ፣ ኩልና ፍጡራት ኢና። ኦኬ፣ በብዓይነትና ፍጡራት። ኦኬ፣ ስለ እንታይ የድልየና ንፈልጥ ኢና፣ ንሰብ እንታይ የድልዮ ንፈልጥ እዩ። ኤኒወይ፣ ስለዚ እዚ ከነስተውዕለሉ ክንክእል ኣለና። ኣብዚ ከመይ ጌርና ኢና ነፍስና ንውሉድ ንወለዶና ነውሕስ? እዞም መንእሰያት ሕጂ ተበጊሶም ዘለዉ ኣነ ከምኡ እዩ ዝመስለኒ። ብጣዕሚ ኩሉ ግዜ ከዓ ኣብ ሓሳበይ ኣለዉ። እግዚኣብሔር ኣምላኽ ምስኣቶም ይኹን። እቲያ ፈጣሪ ሰማይን ምድርን ዝፈጠረ ምስኣቶም ይኹን። ፅቡቅ ከዓ ይሕስቦም፣ ዓቢ ልቢ ይሃቦም እብል። ኤኒወይ፣ ምክንያቱ ኣብቲ ቦታ ምስ በፃሕካ ሓንሳብ ሓንሳብ ዝቆፃፀሩካ ነገራት ስለ ዘሎ፣ ብዙሕ ነገራት ቀያየር ስለ ዝኽእል። ኦኬ፣ እዚ ሓይልኻ የድክመካ። ሕማም ኣካላዊን ኣእምራውን ድሕን ነፍስና ሓሚሙ፣ ዋይ ሎምስ ተቆረፅኩ፣ ዋይ ሎምስ ጠፋእኩ፣ እንታይ እየ ዝገብሮ፣ ሎምስ ክመውት እየ፣ ሎምስ ከምዚ እየ፣ ሎሚ ሓንጎል፣ ሽዑ ሓንጎል ከዓ ነጋቲቭ ነጋቲቭ፣ ንርእስኻ ሓምም፣ ኣካላትካ ሓምም። ስለዚ ካብኡ ክትወፅእ ኣይትኽእልን ኢኻ። ከም ሰርክል ክቢ እዩ ዝኸውን። ኦኬ፣ ሕማም መንፈሳዊ ሕማም ንሓምም ማለት እዩ። መንፈሳዊ፣ I don't know፣ ሜንታሊ ናይ ርእሲ ናይ ጸቕጢ፣ ኦኬ፣ ጸቕጢ ንሓምም፣ ኣካላዊ ከዓ ቃንዛ ንሓምም። ሶ ብዙሕ ዓይነት ሕማማት ንሓምም ማለት እዩ። ጥራሕ እዚ እንታይ ደምፀ እዩ? እቲ ኣከባቢኻ ድሕን ጽቡቕ ዘየለ፣ እቲ ኣከባቢኻ ድሕን ቅልውሉ ዘብለካ፣ ቅሳነት ድሕን ደየለ፣ ፍርሒ ድሕን ኣሎ። ኩሉ ግዜ መፁና፣ ኩሉ ግዜ ሎሚ ኸ እንታይ ክርከብ፣ ሎሚ ኸ ጠፊኡ ክስቶ ድሃዩ ጠፊኡ መይቱ ደኾን ክመፅእ ድዩ? እዚ ኩሉ ንገዛ ርእሱ ኤነርጂኻ ዘጥፊ። ኣነ ክዛረበሉ ሕጂ ኤነርጂ ይጠፍእ። ዋላ ሕማቕ ከማን ሓደ ሓደ ሰባት ኣይርድአናን እዩ እምበር፣ ዋላ ሕማቕ ከንዕልል ከለና፣ ኦኬ፣ ኔጋቲቭ ሓይልና እዩ ዝውዳእና። ጽቡቕ ከንዕልል ከለና ግን ሓፍ የብለና። ኦኬ፣ ግን እዚ ሽግር ኣይኮነን። ዝኾነ ሽግር ክመጽእ ከሎ ደቂ ነጋውስ ንዓና መዕበይና እዩ። ክንፈልጥ ክንክእል ኣለና። እንተ ደልየና ፈጣሪ ኣይሂበናን፣ እመኑኒ። ኣነ ቅድሚ ሕጂ ነጊረኩም እየ። ድሕን ንሕና ወገን ወድእ ኮይና ወዲዎም ሲዐርና ገለመለ ኩሎም እቶም ኣብ ኢስት ኣፍሪቃ ከምኡ እዮም ዝብሉ። ኤርትራውያን ጥራሕ ይኾኑ፣ ኩሎም እዮም ከምኡ ዝብሉ። ኦኬ፣ ከነጥፍኦም ኢና፣ ከምዚ ክንገብር ኢና፣ ገለመለታት ዝመሃርዎ ነገራት ኣሎ። እሳ ከተጥፍእ ክትከይድ ከለካ ከም ትጠፍእካ ክትፈልጥ ኣለካ። ኦኬ፣ ዝዘራእካዮ ስለ ትዓጽ፣ ዝዘራእናዮ ስለ ንዓጽ። ሕጂ ኣተሓሳስባና ክቕየር ክኽእል ኣለዎ። ውግእን መከራን ዲና ንደሊ? ውግእን መከራን ከዓ ዳሕራይ ከዓ ንመዓት ዝተጸለለን ዝድፋጋእን ዝቃተልን ልምዲ ዘለዎ ሆስታይል ቦታ ከይከውን ከመይ ኢና ንደሊ? ንዓና ኣብ ኢድና ፈጣሪ እንታይ ኢኹም ትደልዩ? እዚኣታ ኩነታት ኣበይ ኢኹም ትደልዩ? ፈጣሪ ወሪዱ ከም ዝግበሩ ክብለና ኣይክእልን እዩ። ኢድኩም ኣብ ድሌትኩም ኣእትዋ። እቲ መንገዲ ሲ ኣነ ቅድሚ ሕጂ ነጊረኩም እየ። ሲዲ ናትና ኢና ሓሪና ንመጽእ ኣበይ ንጻወት። እታ መንገዲ ንሳ ከመይ ትጻወቶ እዩ። ግን እንታይ ኢና ክንቅይር ንኽእል? ንኽእል ኢና ክንቅይር። እንታይ ኢና ንደሊ? ከመይ ኢና ንደሊ? እቲ ኢስት ኣፍሪቃ ንኣነ፣ ኣነ ኤርትራዊት እየ። ብኤርትራ እዩ ኬፍ ዝበኒ ክዛረብ። ኣነ ኤርትራ ከመይ እየ ክሪኣ ዝደሊ? ውግእን መከራን ኩሉ ግዜ? ኖ፣ ውግእ ኣይኮንኩን ዝደሊ። ኣነ ሰላምን ፍቕርን ፍትሕን እየ ዝደሊ። ስለዚ ኣነ ከምኡ ክዛረብ ክኽእል ኣለኒ። ንዓይ ከምኡ ድሕን ደሊ ከዓ ነቲ ካልእ ሰብ ከዓ ከምኡ ክሓስበሉ ክኽእል ኣለኒ። ነዚኣ ጠጠው ዘብለለይ ከዓኒ ክስቶ ወዲ ክስቶ ከምዚ ትገብር ኣለኻ፣ ኣንገልዕ፣ ርሓቕ ክብሎ ክኽእል ኣለኒ። ኦኬ፣ ከምኡ ክበሃል ከሎ ሰባት ደይ ትፈትዉ፣ ንምንታይ ጽቡቕ ደይ ትፈትዉ? እንታይ ኮንኩም ጽቡቕ ደይ ትፈትዉ? ኣነ ሓንሳብ ሓንሳብ ኮመንት ዝገብርዎ ብጣዕሚ ይገርመኒ። እንታይ ዓይነት ሓንጎል እዩ? ኣጽርይዎ፣ ፕሊዝ ኣጽርይዎ። ምኽንያቱ መጀመርታ ንስኻትኩም ኢኹም ትሓሙ። መጀመርታ ንስኻትኩም ኢኹም። መጀመርታ ንሕና ኢና ንሓምን ሕማቕ ምስ ኣድቨርት ምስ ንገብር። ኦኬ፣ እዚኣ ወዲኣ። ኦኬ፣ ውሑስ ናይ ሓደ ህዝቢ፣ ውሕስነት ናይ ሓደ ህዝቢ፣ ናይ ሓደ ህዝቢ what, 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 what? መንእሰያት እዩ። ዋት ኢለ ጽሒፈ። ዋ፣ መንእሰያት። ኦኬ፣ ውሕስነት ናይ ሓደ ህዝቢ መንእሰያቱ ትስፍዋት ጥዕና ዝመልኦም ክኾኑ ይግባእ። ኦኬ፣ ውሕስነት ናይ ሓንቲ ሃገር ኣብ ውግእ ኣእቲኻ ዘበጥበጥ ኣይኮነን። ኦኬ፣ ከምዚ ዝገብር መንግስቲ መንግስትኹም ኣይኮነን፣ ኣንጻርኩም እዩ፣ ኣንጻርና እዩ። ኦኬ፣ ሓደ መንግስቲ ነቲ ህዝቢ ኣምሂሩ፣ ኦኬ፣ ስራሕ ከማን ከዳልወሎም ክኽእል ኣለዎ። ኦኬ፣ ተመርዕዮም ወሊዶም ንሳቶም ከዓ ከምኡ ክገብሩ፣ ኦኬ፣ ታክሲ ከፊሎም ድዮም ዋላ ገለ ነቲ መንግስቲ ሓፍ ከብሎ። መንግስቲ እዚ እዩ ዝገብር። ንግሆ ንግሆ ደምፅእ ውግእ፣ ደምፅእ መከራ፣ ደምፅእ ሸውሸራ ክቸክ ክግበር ክኽእል ኣለዎ። This is fact. ኦኬ፣ ደቂ ነጋት፣ this is fact. እዚ ክንፈልጥ ክንክእል። እዚ ድሕን ደይፈለጥና መከራን መከራ ወፂና ሰላም ኣይክንህሉን ኢና። ኩሉ ግዜ ኣምፁ ሃቡ፣ መዓት ጥፍኣት፣ መዓት መከራ ኣብ ዓለም ቶም ዝተፀላእና ትሮብል ሜከርስ ኢና ክንበሃል። ኦኬ፣ ደስ ኣይብልን እዩ እቲ ቦታ። ቦታ ናይ ፃድቃናት፣ ቦታ ናይ ነጋውስ፣ ቦታ ናይ ፈቃራት፣ ቦታ ናይ ፍትሓውያን ከሎ በዚኦም ካብ ገለ መለ ተኣራርዮም ድመፁ ማእታ ንጥቕሞም ክብሉ ነቲ ህዝቢ ታሕቲ ክሰርዕዎ ኣይግባእን፣ ኣይግባእን። ኣብ እቲ ህዝቢ ተባላሽ፣ እቲ መሬት ተባላሽ፣ ኣብ ደይ ልቃሓ ህዝቢ ኤርትራ ኣትዩ ብዙሕ ፅልእታት ተፈጢሩ ኣብዚ ኩሉ ከባቢ። እዚ ኣይግባእን። ኢድኩምን እግርኩምን ስሓቡ። ከምዚ ግበሩ፣ ከምዚ ግበሩ ዝብለኩም የለን። ብዙሓት ኣነ ክነግረኩም፣ ሓደ ግዜስ ነጊረኩም ይኸውን። ኣስመራ ከይደ፣ ትሮቦ ሕጅስ ወረደ ብዝሐ። ኣስመራ ምስ ከድኩ ሓደ ተቐዳዳማይ ተቐዳዲሙ ስዒሩ ኣብቲ ኮምፑሽታቶ ይኸይድ ነይሩ። ማኪና ገይሮም ዓጅቦም፣ እዞም ቆልዑት ሽኮሪናታት ደስ ይድብለካ ብሉ ቆልዑት ጥራሕ። ኣነ ኸዓ ኢለ፣ ኣነ ጋሻ ካብዚ ኸይደ ሕጂ ኢለ፣ እተን ኣንስቲ ቤሎ፣ እተን ኣነ ክዓቢ ዝሪአን ዝነበርኩ እተን ጽቡቓት ወራዙ ሽኮሪናታት፣ ሽኮሪናታት ኣበይ ከይደን? እንታይ እዩ እዚ ኢለ ገሪሙኒ። ኖ፣ እዎ፣ እሳተንስ ኣይወፀን እየን። ነታ ከምኡ ዝበለትንስ ኣዋሪደያ እኮ። እንተኾይነን ዘይወፃ፣ ሓወን ኤርትራዊ ስዒር መፂ ከምዚ እንተኾይነን ዘይወፃ፣ መፂአን ዘይኩርዖ ገለ መለ ኢለ። ግን ኦልሬዲ ፌድ ኣፕ ኮይነን ነይረን፣ ፌድ ኣፕ ኮይነን፣ ኣነ ይፈልጥ ነይረ። ፌድ ኣፕ ኮይነን ነይረን፣ ዋላ ሓንቲ ዝገበሮ ንሱሲ ክብላ። ሕጂ ኸማነይ ድሕን እዚ ኣገዛዛ፣ እዚ ከያይዳ ድሕን ኣይንደልዮን ኢና ኢልና እግርናን ኢድናን ክንእክብ ክንክእል ኣለና ብል ኣነ። ኦኬ፣ ብሕልፊ ነቶም ምቕያር ዝደለዩ፣ ለውጢ ዝደልዩ፣ ጽቡቕ ዝደልዩ ኣይትዕገትሎም፣ ሓራም እዩ። ምኽንያቱ ክምለሰኩም እዩ ንዓኻትኩም። ኦኬ፣ ኣነሲ ኣብዚ ዓዲ፣ ዓዲ እንግሊዝ መሪፀ ኣይፈልጥን እየ። ሕጂ ግን ይሰዱለይ ምምራፅ ኣይከይድን እየ። ሚስ ታቸር ትበሃል ነይራ፣ ማርገረት ታቸር፣ ንነዊሕ ዓመት እያ ገዚኣ። ሕጂ ረሲዐ ከማን ኣለኹ። ሕጂ ብዙሕ ክሳይ ኣይኮንኩን። ማእታ ንሳ ክትቅየር ኣነ ንኸይደ ንሌበር መሪፀ። እሳ ኮንሰርቫቲቭ እያ፣ ንሌበር መሪፀ። ማእታን ቼንጅ ክርከብ። ኦኬ፣ ወላ ሓንቲ ኩሉ ሓደ እዩ። ጥራሕ ለውጢ ክርከብ ማእታን ዲፈረንት ኤነርጂ። ኦኬ፣ እምበር ሰበይቲ፣ ኣነ ሰበይቲ ደስ ብለኒ ዋላ ትግዝኣዮም፣ ግን ለውጢ። እዚ ናተይ ሓዊ እዩ፣ እዚ ወዲ ዓደይ፣ እዚ ወዲ ሃይማኖተይ፣ እዚ ወዲ፣ ኖ፣ ቼንጅ ንደሊ ኢና፣ ለውጢ ንደሊ ኢና። እዚ ደለናዮ ኣይማእማኣናን እዩ ንዓና፣ ጽቡቕ የለን። ለውጢ ደሊና ኣለና። ምናልባት ኬፍ ድህበኩም ሰባት ድሕና ኣለኹም፣ እዚ ውግእ፣ መቕተልቲ፣ ሕስረት፣ እዚ ኩሉ ዝጽፍጸፍ ዘሎ ህዝቢ ኤርትራ ድባሳበስ ዘሎ ኣብ ብሉ ዓለም፣ እሱ ደስ ድብለኩም ድሕን ኮይኑ፣ ፕሊዝ፣ ኣለና ንሕና ለውጢ ንደሊ። ከምኡ ማለት እዩ። ምክንያቱ ደድሌትካ እዩ ዘለካ። ሶ ደድሌትና ሕጂ ፕሊዝ ንቀያየር፣ ካምቢያ፣ ካምቢያ ንበል። ኤኒዌይ፣ ኦኬ፣ ኣበይ በፂሕና? ውሕስነት ናይ ሓደ ህዝቢ መንእሰያቱ ኢለየ። ኦኬ፣ ህዝቢ መንግስቲ ኢና ዘውሕስ፣ መንግስቲ እዩ ዘውሕሰሉ። ድሕን ሓደ መንግስቲ ንሃገር ንህዝቡ ዘየውሕሰላ ኮይኑ፣ ኦኬ፣ ክጠፍእ ጥራሕ እዩ ዘለዎ። ክጠፍእ ጥራሕ እዩ ዘለዎ። ክጠፍእ፣ ኤኒዌይ፣ መንግስቲ ዝበሃል ኣብ ኤርትራ የለን። ብግሩቦ እዩ ዝካየድ ዘሎ ምስኪናይቲ ህዝቢ፣ ግን ክጠፍእ እዩ ዘሎ ኣብ ኩሉ ዓለም። እዚ ኣነ ዝብለኩም ፍልጠት ከዓ ጀነራል እዩ። ኣብ ኩሉ ዓለም ነቲ ህዝቢ ዘይኮን ድሕን ኮይኑ ክጠፍእ ክኽእል ኣሎ። ቤዚክ ነሰሲቲ፣ እቲ ምብላዕ፣ ምሕፃብ፣ ምስታይ፣ ምምሃር፣ እዚ ቤዚክ ታሕቲ ክግበረሉ ክኽእል ኣለዎ። ኤኒዌይ፣ ስለዚ ነዚ ድሕን ሓንጎል ኣለና ንብል ኮይንና ከማነ እዚ ክውሓስ ኣለዎ ብኤርትራ። ኤርትራ ርሂፀ በልዓይ ኣብ ኤርትራ ክውሓስ ኣለዎ። ኢድኩምን እግርኩም ኣክቡ ሃሱሳት። ምክንያቱ ኩሉ ሰብ ንእሽተይ ኮይኑ ሃሱሳት ኢለ፣ ኤክስኪዝ ሚ፣ እንታይ ኮይነ ክፃረፍ ጀሚረ ኢኖ? ሃሱሳ ማለት ግን ሲ ኣይተስብሉና ኣለኹም። እዚ ዝኸውን ዘሎ መዓት ሰብ ይጠፍእ ኣሎ፣ መዓት መንእሰይ ይጠፍእ ኣሎ፣ መዓት መንእሰይ ይጠፍእ ኣሎ። ብድሕሪኦም ይሃርብዎም ኣሎ። ከም ፔረድ ድመፃ ሰበይቲ ስሪኦም ደም ንደም ይኾን ኣሎ። ፕሊስ፣ እዚ ፅቡቕ ኣይኮነን። ኦኬ፣ እቲ ህዝቢ እንዳደኸመ እንዳደኸመ ሕማም ኣይኮነን ካልእ ክፍጠር። ስለዚ ድሕን ኣይከኣልናን ፅቡቕ ክንገብር እግርናን ኢድናን ንስሓብ። እዚ ክብል ኢለ ደቂ ነጋውስ፣ ፈትወኩም እየ፣ ፈትወኩም እየ፣ ፈትወኩም እየ። ኣነ ኣፈንድ ክገብረኩም፣ ከሕርቀኩም ወይ ከዓኒ ክደፍኣኩም ኣብ ደይ በልበለኹም ኣነ ኣይደሊን እየ። ግን ክንፈልጥ ክንክእል ኣለና። ኣነ ድሕስወሉ ምክንያት የብለይን፣ ሓቂ እየ ድነግረኩም። ኦኬ፣ ስለዚ መንግስቲ ከውሕስ ክኽእል ኣለዎ ንህዝቢ፣ ኣይከኣለን ክግለፍ ኣለዎ። ኦኬ፣ እዞም መንእሰያት እንታይ እዮም ኮይኖም ዘለዉ? ሕጂ እዞም መንእሰያት እንታይ እዮም ኮይኖም ዘለዉ? ኦኬ፣ ተስፋ ይብሎም። ካብ ዓዶም ወፂኦም ኣብ ሓንቲ ኣርባዕተ ኣንጎሎ ገዛ ይቕመጡ። ብዙሕ ነገራት ሓሳባት መፅእ፣ ብዙሕ ነገራት ዝፈልጥዎን ዘይፈልጥዎን ይፈልጡ ኣለዉ። ብዙሕ ነገር ኣብ ሶሻል ሚድያ ኣትሊስት ኣሎ መዘናግዒ፣ ግን እቲ ናቶም ዕድመ ይጠፍእ ኣሎ። እንታይ እዮም ክኾኑ ፅባሕ ንግሆ? ኦኬ፣ እንታይ እሞ ክኾን ድዩ? ይነብሩ፣ ይወልዱ፣ ይብሉ። ዳሕራይከ? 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 ኦኬ፣ ዳሕራይከ? ምክንያቱ ከም ዓድኻ ኣይከውን እዩ። ብዙሓት ሰባት መፂኦም ኣብዚ ዓዲ ዝወልዱ፣ ዝነብሩ፣ ዝመሃሩ ኣለዎ እንዶ፣ ግን ዓዲ ኣለዎም ከድኸድሉ፣ ከፊቶም መፍትሖም ድኣትውሉ ወይ ናብ ህዝቦም ድምለስሉ ኤኒታይም ኣሎ። እዚ ኤርትራ ክወሓሰላ ክኽእል ኣሎ። ዋላ እንተረሓቕና ኣሎ ስሕበት ዝስሕበና። ኦኬ፣ ስለዚ ድሕን ኣብቲ ናታቶም፣ ስፔሻሊ ኣብቲ ናታቶም ዕድመ፣ ኣብቲ ንእስነቶም ድሕን ክገብርዎ ዝኽእሉ ዘይገበሩ፣ ብዙሕ ሪግሬት ኣሎ። ስለዚ እቲ ህዝቢ ከተሓጋገዞም ክኽእል ኣለዎ ይብል ኣነ። ኤኒወይ፣ ክንደይ እዮም በዚ ተተንኪፎም ዘለዉ? ተወልዮም፣ ኦኬ፣ ይእለዩ ድዮም? ክንደይ ብዙሓት ሰባት ተተንኪፎም ኣለዉ በዚ ሲትዌሽን፣ በዚ ኩነታት። ኦኬ፣ ተተንኪፎም ኣለዉ። ኣሕ ድብሉ ኣለዉ። ንሕና ከለናስ ከምዚ ብዙሕ ነገራት ኣሕዋቶም መሓዝቶም ክሰኣዩ ከለዉ ዝርእይዎ ንዖም ዝያዳ እዩ ደብሎም። ኣነ ቅድሚ ሕጂ ተዛሪበ ሰባት ደስ ኣይበለኩም። ኣነ ምስ ናተይ ጀነሬሽን ጽቡቅ ገይረ ኣረዳዳ። ንሳቶም ከዓ ምስ ናቶም፣ እዚኣቶም ገለ ገለ፣ ኖ፣ እሳቶም ምስ ጀነሬሽኖም ናታቶም ኣሕዋቶም ግን ህይወት ይተሓላለፉ እዮም፣ ይፋተዉ እዮም፣ ብዙሕ ነገር ይገብሩ እዮም። ንሕና ከዓ ምስቲ ናትና ጀነሬሽን፣ ነናትና ጀነሬሽን ኣለና። ኦኬ፣ ኩሉ ነናቱ ሰዓት፣ ነናቱ ጀነሬሽን፣ ነናቱ ፍሪኩንሲ ኣለዎ። ናታቶም ግዜ እዩ ሕጂ። መን ኢና ንሕና? ናህና ሓሊፉስ ነቲ ናታቶም ከኒ ንሕና ክንሰርሓሎም ወይ ክንፅይቀሎም ዋላ ክንዕርየሎም፣ ሓንቲ ክንሕግዞም፣ በቲ ዝደለይዎ ከይጋገዩ፣ በቲ እቶም ዓበይቲ ተጋገይዎ ክንኣልዮም እዩ ዘለና እምበር ንዕሳቶም ክዓጥቁ እዩ ደሎ። ምክንያቱ ናታቶም ታይም እዩ ኢለ ኣነ ኣምን። ብዝኾነ ኦኬ፣ ተወልዮም፣ እስኪ ተወልዮም እንታይ እዮም፣ ተወሊዶም እንታይ ሪኦም፣ እንታይ እዩ ተመክሮኦም? እዞም ሰባት እዚኦም ኣቆልዑሲ ተወሊዶም እንታይ እዮም ሪኦም፣ እንታይ ኢኸ ተመክሮኦም? ሽግር መከራ፣ ሽግር መከራ፣ ሽግር መከራ፣ ሽግር መከራ ኣይኮነን ድዩ? እዞም ዓበይቲ ግን ቅድሚ ገድሊ ዝነበሩ ሰባት ኣለዉ። ኦኬ፣ ሶሪ ከዓ መንግስቲ ቅድሚ ናፅነት ሲ ሰብ ኣይሓምምን ነይሩ ኢለ፣ ግን ከምኡ እዩ። ቅድሚ ክርስቶስ፣ ቅድሚ ሮማውያን፣ ቅድሚ ገለ በሃል፣ ምክንያቱ ኩሉ ሰብ ስለ ዝፈልጦ እዩ እምበር፣ ኣነ ኢለኩም እየ፣ እዚ መንግስቲ ዘይተመረፀ ስለ ዝኾነ ኢሊጂትመት የብሉን፣ ኣነ ክስታይ የብሉን፣ ዳርጋ ዋጋ የብሉን። ገንዘብ ዋጋ የብሉን፣ ፓስፖርት ዋጋ የብሉን፣ ዋላ ሓንቲ፣ ዋላ ሓንቲ ዋጋ የብሉን። ኦኬ፣ ምክንያቱ ሓደ መንግስቲ ክበሃል ከሎ፣ ሰቡ ዝኸብረሉ፣ ባንዴርኡ ዝኸብረሉ፣ ገንዘቡ ዝኸብረሉ፣ ፓስፖርቱ ዝኸብረሉ፣ ኩሉ ነገር ዝኸብረሉ ክኸውን የብሉን። ሶ ከመይ ጌርካ ክትብሎ ኣይትኽእልን ኢኻ። ክትኣምን፣ ቢዝነስ ክትገብር ምስኦም ከማን ኣይትኽእልን ኢኻ። ብዝኾነ ኦኬ፣ ሕጂ ተመክሮም እንታይ ተመክሮም? ብጀካ ምፍራሕ ምህዳም፣ እቲ ሓደ ነቲ ሓደ ክቃሎ፣ እቲ ሓደ ነቲ፣ እዚ ጥራሕ ጥዑይ ተመክሮ ይብሎ። ጥዑይ ተመክሮ ከነቕስሞም ክንክእል ኣለና። ብርሃን ከም ዘሎ ክንነግሮም ክንክእል ኣለና። ከነእምኖም ኣለና። ኣብ ሓንጎሎም ክስኳዕ ኣለዎ። ብኡ ክሓስቡ ኣለዎ። እሱ ከዓ ከምፅዎ ክኽእሉ ኣለዎ። ኣነ ድብለኩም ነዞም መንእሰያት ሕጂ ትእከቡ ዘለኹም፣ ኣነ ክመውት እየ ዝበሃል ካብ ሓንጎልኩም ክወፅእን ክጠፍእን ክኽእል ኣሎ። ኣነ ኢለኩም እየ፣ መጀመርታ ምስ መፃኹ ከይትሞቱ፣ መፅእ ኣሎ ዝኾነ ነገር ከይትሞቱ ኢለኩም፣ ከይትሞቱ። ብዙሕ ሰብ ጠፊኡ። ኣነ ኣስመራ ከይደ ብዙሕ ሰባት ረኺበ ነጊረኩም እየ። ሕጂ ከማነይ ከይትሞቱ ኣብ ሓንጎልኩም እንታይ ክትሓስቡ ኣለኩም? ክቅይር እየ፣ ክነብር እየ፣ ከምዚ ክኾን እየ። እቲ ንስኻትኩም ትኾንዎ ከማነይ ኣብ ሓንጎልኩም ክትስእልዎ ክትክእሉ ኣለኩም። እንታይ እዩ፣ ሓላፍቲ ዲኹም ክትኮኑ ዋላ ኮሎኔል ዲኹም ክትኮኑ፣ ገለ ክትኮኑ፣ ኣብቲ ዘለኹም ምኾንኩም ቪድዮታተይ ይረእይዎ። ኦኬ፣ ማኒፌስቴሽን፣ ከመይ ማኒፌስት ትገብር፣ ከመይ ከምዚ ድሕን ፅፉፋት ኮንኩም ዋላ ሓንቲ ነገር ኣይረኽበኩምን እዩ። ምክንያቱ ፅፉፍ ኮንኩም ድሕን ኬድኩም፣ ንህዝቢ ኢልኩም ድሕን ኬድኩም፣ ዳስ እዚ ዶሮና ከማን ኣይረኽበኩምን እዩ። ምክንያቱ ምስቶም ናይ ካልእ ኤነርጂ ስለ ትራኸቡ ዘለኹም። ኣነ ንዓኻትኩም ግደሰልኩም፣ ንስኻትኩም ንዓይ ትግደስሉ ድሕን ኮይኑ። ኣነ ብዙሕ፣ ምናልባት ኣይትርድኡን እንተህልዎ፣ ግን ኣብ ሓንጎልኩም ኣነ እዚ ገይረ ክውድእ እየ ኢልኩም ክትኣምንዎን ክትሓስብዎን ክትክእሉ ኣለኩም። ምሽ ኣነ ከይደ ክመውት እየ፣ ኣነ ከይደ ክስዋእ እየ። ኖ፣ ኖ ሞር። ሕጂ ምስዋእ ሰብ ኣይደልን እዩ። ኣነ ከምዚ ገይረ ክቅይር እየ፣ ኣነ ከምዚ ገይረ ኮኔክት ገይረ ከምዚ ገይረ ክቅይር እየ፣ ኣነ ከምዚ ገይረ ከይደ ሓደ ነገር ክገብር እየ። ኖ፣ ኣነ ከይደ ክመውት እየ። ኖ፣ ኖ። ከማን ክትሓልምዎ ኣለኩም። ኣበየናይ ከተማ ኢኹም ትነብሩ? ኣበየናይ ከተማ ኢኹም ትዞሩ? ኣበየናይ ከተማ ኢኹም ሓለፍቲ ትኾኑ? ኣበየናይ ከተማ ኢኹም ትስዕስዑ? ኣበየናይ ከተማ ኢኹም ብእግርኩም ትኾኑ? ከማን ክትሓስቡ ክትክእሉ ኣለኩም ኣብ ኤርትራ። እዚ ናይ ብሓቂ ኣምፂኹም ኣብ ሓንጎልኩም ኮፍ ከተብልዎ ኣለኹም ይኸውን ኢኻ። ኦኬ፣ ይብል እዩ። ድሕን እምነት ኣለና፣ እቲ ጎቦ ተንቀሳቐስ ተበልኩሞ ክንቀሳቐስ ይኽእል እዩ። እቲ ዝቐለለ እዩ። ድሕን መንእሰያት ተኣኪብኩም መን እዩ ጠጠው ከብለኩም? ክትዕንቀፉ ከማን የብልኩምን። ኦኬ፣ ኣብቲ ናታትኩም ኣጀንዳ ክትዕንቀፉ ከማን የብልኩምን። ምሽ ክትሞቱ ዋላ ክትስውኡ፣ ኖ፣ ክትዕንቀፉ ከማን የብልኩምን። ኦኬ፣ ቦታ ስኢኖም ኩሎም ማእሰርቲ ማህረምትን እየ። እቲ ናታቶም ኤክስፔሪየንስ ነዚ መንእሰያት ቦታ የብሎምን። ቀሲኖም ኮፍ ክብሉ እንዳተሓብኡ ንርኢ ኣለና። ጸኒሑ እዩ። ኣነ ካብ ዝፈልጥ ተሓቢኦም ከም ሰባት ከም ንብሩ ብዙሓት እየ ዝፈልጥ ኣስመራ ከይድ ከለኹ። ማእሰርትን መቕዘፍትን ዋላ ንበሎ ኩሉ እዚ ሕማቕ ሕማቕ ወሪድዎም ኣሎ። እቲ ጽቡቕ ኤክስፔሪየንስ መን እዩ ክህቦም? እዚ ኣብ ኤርጳ መጺኦም ንእሽተይ ዝፈለጥዎ ተዘይኮይኑ ዝተሓላለፈ ንወለዶታት የለን። ተማሂሮም ዩኒቨርሲቲ ከይዶም ኣብኡ ተፋላሲፎም ምስ ኣዕሩኽቶም ብዙሕ ነገር ብናይ ትምህርቲ ኣይሓለፉን መብዛሕትኦም። ኦኬ፣ ስለዚ ብዝከኣለና መጠንሲ እንታይ ኢና ንህቦም? ኣተሓሳስባና ክቕየር ኣለዎ። ጽቡቕ ጌርና ክንኣልዮም ክንክእል ኣለና እዩ እቲ ነገሩ። ብዙሓት ሽኮሪናታት ሰባት ኣለዉ ጋይድ ዝገብርዎ። ኣይ ሆፕ ይቕጽሉ። ናይ ስጋ ነገር ኣይስሕቦምን። ምክንያቱ እዚ ዓለም ብልጭልጭ ዝበለ ብልጭልጭ ዓለም ከም ሰበይቲ ሎጥ ከይትብል ህልም ዝበሃል ነገር ኣሎ። ህልም ከይንብል ማለት ከም ሰበይቲ ሎጥ ብልጭልጭ ዓለም ክንቆጻጸሮ ክንክእል ኣለና። ስጋና ክንቆጻጸር ክንክእል ኣለና። ኦኬ፣ ሕጂ እቲ ሩት ኮዝ እንድዩ ታሪኾም፣ መጻኢኦም፣ እምነቶም፣ ናጽነቶም፣ መንነቶም ተጨውዩ ናጽነት ዓወት፣ ናጽነት ዓወት እንዳተባሃለ። ኦኬ፣ እዚ ኩሉ ናታቶም ዝግባእ ክንገብር ኢና፣ ክንገብር ኢና፣ ዓወት፣ ናጽነት ገለ እንዳተበሉ እንታይ ይበሃል? እቲ ናታቶም ዲግኒቲ፣ እቲ ናቶም ስብእነት፣ ኦኬ፣ ኩሉ ኣሕዲጎሞም። ኦኬ፣ ዋላ ሃይማኖቶም ኣሕዲጎሞም፣ ዋላ መራሕቲ ሃይማኖቶም ኣሕዲጎሞም፣ ዋላ መምሃራኖም፣ ዋላ ፈላስፍኦም፣ ዋላ ገለ ኩሉ እምነታቶም ዶ ሕውስውስውስ ኣቢሎም ኮንፊዝ ገይሮሞም። ምክንያቱ ኮንፊዝ ድሕን ጌርካዮ እቲ ህዝቢ እንታይ እዩ ይኸውን ደለኹ እንዳበለ እቲ ካልእ ድልየት ትገብር። ኦኬ፣ ስድራ ቤት፣ ብሕልፊ ስድራ ቤት፣ ዲስትራክሽን ናይ ስድራ ቤት ብጣዕሚ ዓቢ ነገር ዝተፃወትሉ ማለት እዩ። ካካየት እዮም። ግን ሕጂ ንኣብነት ስድራ ቤት ናይ ካልእ ሰብ ፋሕፋሕ ኣቢሎም እታ ናቶም ስድራ ቤቶም ጥዒቲ ትብልዋ? ኔንተ፣ ብፍጹም ኣይኮኑ። ስድራ ቤት፣ ኮሚኒቲ ፋሕፋሕ ተባሂሉ ምፍሕፋሕ እንታይ ዝበሃል ኔጋቲቭ ዘይኮነ ነገራት እዚኦም ከምዚኦም፣ እዚ ከምዚኦም ድሕን ተኣኪብካ ሽግር ኣይኮነ። ብዝተኣከበ ተኣከብ ጥራሕ፣ ተፈቓር ጥራሕ፣ ንኻልእ ሰብ ሕማቕ ኣይትሕሰብ። ንስኻ ጥራሕ ትረር ኣብ ሕማምን ካብ ገለ መለታትን ከይትወድቕ ማእታን ኣብቲ ትኣምነሉ ትቐስነሉ ምእካብ። ኣነ ኣይ ዋላ ብሃይማኖት ይተኣከቡ ዋላ ብኣውራጃታት ይከኣቡ ሽግር የለን። ምክንያቱ ድሕን ንዓይ ሰኪር ሰላም ዝስምዓኒ ኮይኑ ግን ንፅቡቅ ክኸውን ኣለዎ። እዚ ከዓ ክንተኣማመን ክንክእል ኣለና። ሽግር ኣይኮነን። ድሕን እምነት ኢምፖርታንት እዩ። ኣይኖ እምነት እዩ ንኤርትራውያን ኣብዚ ብፅሒዎም ዘሎ ስለ ዝኣመንዎም ኣሕዋቶም መሲልዎም። ግን ዓይነታት ኣለዎ። እቲ ኣሚንካ ገዛኻ ጋህ ኣቢልካ ኣብ መንገዲ እንዳሰረቕቲ ክትድቅስን ኣሚንካ ገዛኻ ዓፂኻ ከተስተብለሎምን ይፈላለዩ። ኦኬ፣ ባህሉ ትፅቢቱ፣ ኦኬ፣ ትፅቢቱ፣ ስቴሪዮታይፕ ሲ ከምዚ፣ I don't know ብትግርኛ ስቴሪዮታይፕ። ኦኬ፣ ብዝኾነ እቲ ዝበሃል ኣብቲ ኮሚኒቲ፣ ኦ፣ እዚኦም እንዳ በዓል እንዳበይ ክስቶ ደኣ ከምዚ እኒኦም፣ እዚኦም እንዳበይ ገለገለ፣ ካብዚ ኩሉ ነገራት ወይ ከዓ ካብ ልምዲ እዚኦም ዓሌት እዚኦም፣ እዚኦም ሃይማኖት እዚኦም፣ እዚኦም ገለ ኣብ ከምኡታት እዮም ደዳኸሙና። ስለዚ እዚታት ክንሓስበሉ ክንበልሓሉ ክንክእል ኣለና። ሓሳብ፣ ኦኬ፣ ስቴሪዮታይፕ፣ ሓሳብ፣ መንግስቲ፣ ትምህርቲ፣ ሕጊ፣ እዚ ኩሉ እዚ ሓሳብና ክፀርኽ ክኽእል ኣለዎን እንታይ ዓይነት መንግስቲ ከም ንደሊ ኣብ ሓንጎልና ከነእትዎ ክንክእል ኣለና። እንታይ ዓይነት መንግስቲ እዩ ሰብ ዝደሊ? መንግስቲ ከመን እዩ? መንግስቲ ማለት ህዝቢ ደቂ ነጋውስ። ኦኬ፣ ኩሉ ሰብ ተኣኪቡ ህዝቢ እዩ መንግስቲ። ሓደ ሰብኣይ መንግስቲ ክኸውን ሓጢኣት እዩ፣ ብጣዕሚ ሓጢኣት እዩ። ምክንያቱ ሲ ኣነ ንዓይ ድሕን ሬስፖንሲቢሊቲ እንተትህቡኒ ንሓደ ነገር እዋ በጃኹም ሓንቲ ሰበይቲ ወይ ሓደ ሰብኣይ ኣምፅለይ ተሓጋገዘኒ ክብል እዩ። ኣለዎ እንዲዮም ንዕኡ ድሕግዝዎ እንታይ ክገብር እዞም ዝህብዎ በይኑ ይኮነ። ንሕና ግን በይኑ እንዲና ንብል ዘለና ኣይግባኣን እዩ፣ ናህና ጥፍኣት እዩ። ብዝኾነ ክንዕርዮ ክንክእል ኣለና። ሕግን ሕክምናን ሃይማኖትን እዚ ኩሉታት ንሓንቲ ሃገር ዝተሓጋገዛ ክትነብር እዩ። ኦኬ፣ ኣድላይ ነገራት እዩ፣ ዓይነታት እዩ። ዓይነታት ኣንቁር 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 ኣቢልዎም። ኦኬ፣ ኦን ዮር ፌስ ኣነ ነጊረኩም ክንደይ ግዜ ሕጂ ኦን ዮር ፌስ ዝበሃላ ዝኾነ ነገር ክሰምዖ ደይትደሊ ሰሚዕካ ደይትፈልጥ ኣምፃ ቢሎም ኦን ዮር ፌስ ቀስቀስ እንዳበሉኻ የለማሙዱኻ የለማሙዱኻ። ከምቲ ናይ ፍሮግ ነጊረኩም እየ ኣነ እዚኣ ኦን ዮር ፌስ ነጊረኩም እየ። ሕጂ ንኣመት ሪሰንትሊ መን እዚ ኣወል ዝበሃል ከይዱ ኣብ ኣክሱም ኣብኡ ከይዱ ዋትኤቨር እንታይ ገይሩ ሕጂ ከምኡታት እዩ ኦን ዮር ፌስ ይግበር እዩ። ደይግበር ኣይኮነ፣ ሓድሽ ኣይኮነ። ኣነ ነጊረኩም እየ። ዋላ ኣብ ዓለም ዝግበር ብዙሕ ነገራት ኣሎ። ኣነ ብዙሕ ብኡስ ተዛሪበ ኣለኹ። ይግበር እዩ፣ ምኽንያት ኣለዎ፣ የተሱ እዮም። ሕጂ ንኣብነት ኢሳያስ ምስ ኣብይ ቃል ኪዳን ክእሰር ከሎ ዓቢ ሰብኣይ ምስ ንእሽተይ ወዲ፣ ናይ ወድን ናይ ግብረ ሰዶም እዩ ዝበሃል። ግን ክልተ ንኣሽቱ ክፋቐሩ ከለዉ ከማን ይፈላለዩ። ዓቢ ሰብኣይ ምስ ንእሽተይ ወዲ ቃል ኪዳን ክተኣሳሰር ከሎ እንታይ እዮም ዘተስኡ ዘለዉ እዚኣቶም? እንታይ እዮም ዘተስኡ ዘለዉ እዞም ናይ ግሪኽ? ግሪኽ ኣነ ነጊረኩም እየ። ግሪኽ ንእሽተይ ወዲ ቦይፍሬንድ ኩሉ ግዜ ኣለዎም። ንዕኡ ክብሉ ጽቡቅ ገይሮም ይዋግኡ። ምኽንያቱ ምስ ኣወዳት እዮም ዝኸዱ፣ ኣንስቲ ኣይፈትዉን እዮም ኢለኩም እየ። እንታይ እዮም ዘተስኡ ዘለዉ? ሕጂ ከዓ እንታይ እዮም ኢንቮክ ዝበሃል ነገር ኣሎ። ኦኬ፣ ሕጂ ዋላ ብማንትራ እዝግዮ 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 ኢልካ ገለ ነገር ከተወርድ ትኽእል ኢኻ። ኦኬ፣ ጽቡቅ ጥራሕ ነውርዶ ይግበረና እምበረይ። ሕጂ እሱ እቲ ከምኡ ዝግበር ዝተባህለ ሲ ዕምቆቱ ይፈልጦ ድዩ? I don't know። ኦኬ፣ ምስኪናይ፣ I don't know። ዕምቆቱ ይፈልጦ ድዩ? ግበር ተባሂሉ ፈሪሑ ድዩ? ገለ መለ ገይርዎ ኣሎ። ግን ዕምቆቱ ሲ ንወላ ሓደ ሰብ ጽቡቅ ኣይኮነን። ኦኬ፣ እንታይ ኢንቮክ፣ እንታይ እዩ ዘበራብር ዘሎ? ወይ ከዓ እንታይ ዓይነት እዩ ኦፈሪንግ? ኦፈር መስዋዕቲ ምሽ እዩ ተቐርብ ኢኻ። ኦፈሪንግ ድዩ? ንመን እዩ እቲ ኦፈሪንግ ነይሩ? ወይ ከዓ እንታይ እዩ ኢንቮክ ዝግበር ዘሎ ኢለኩም? ኣነ ኣይንመውትን ኢና፣ ስጋና እዩ ዝርሕቅ እምበረይ እቶም ትንፋስ ኣለዉ። ኦኬ፣ ገሊኦም ብሕልፊ ንኣሽቱ ድሕን ኮይኖም ኣይኸዱን እዮም፣ ኣለዉ። ኦኬ፣ ንሕና ግን ክንሪኦም ኣይንኽእልን ኢና፣ ምክንያቱ ስጋ ስለ ዘይለበሱ። ግን እሱታት ንዕኦም ዲና ንሕርቕ ዘለና፣ ንዕኦም ዲና ንሕጉ ዘለና? ኤኒወይ፣ ጽቡቕ ኣይኮነን። ብዝኾነ እዚታት ንኽጠፍእ ግን እቶም መንእሰያትና ሰብኡት ኮይኖም ዓዶም ብሰላም ክነብሩ ክኽእሉ ኣለዎ። ኩሉ ሰብ ተኸባቢሩ ክነብር ክኽእል ኣሎ። I don't know ኣበይ ወሲደኩም፣ I hope ተረዲእኩም እንትኾን። ኢንቮክ ማለት ምብርባር፣ ምትሳእ፣ ንኣብነት ዝተቐቢሩ ዝነበረ ቡቅ ዝመፅእ ነገራት ማለት እዩ። ተበራብሮ፣ ተሶ ማለት እዩ። ሕጂ ንኣብነት ኣነ ፅቡቅ ገይረ ድሕን ደሪፈ ደሪፈ፣ ኣንቶም ወዲ ደቂ በይ ክስቶ ደቂ በይ ክስቶ ኢለኩም፣ ኣንቶም ደቂ ነጋስ ገለ ተኢለኩም፣ ሓደ ነገር ኢንቮክ ይገብረኩም፣ ካብ ውሽጥኩም የበራብረኩም። ከምኡ እዩ ዝግበር። ብዙሕ ኣነ ክርኢ ከለኹ እዚ ኮንዲሽኒንግ፣ እዚ ኩሉ ኣነ የምፀልኩም ነይረ። ኣፍላም ክስራሕ ከሎ ጓል ምስ ጓል፣ ወዲ ምስ ወዲ፣ ገለ መለታት እቲ ዘረባታት ብዙሕ ነገራት ምሽ ክሰምዕ ከሎ ኦ ኦ ኦ ኦ ድብሎ ነገር ኣነ ብዙሕ ኣሎ። ረቂቅ እዩ፣ ረቂቅ እዩ። ብድሕሪቶም ገለ ገብሩ፣ ከምዚ ሕጂ ኣነ ፃዕዳ ነገር ገይረልኩም ዘለኹ ወይ ከዓ ሴሌዳይ ብዙሕ ነገር ገይሮም እዮም ኮንዲሽን ዝገብሩና። ክንጥንቀቕ ክንክእል ኣለና። ሕጂ ግን እቲ ዝበለፀ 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 ግዜ እዩ ደቂ ነጋውስ። ኣብ ርእሲኡ ከዓኒ እቶም መንእሰያት ሕጂስ ነዚ እተን ነገርሲ ቦቅ ቦቅ ዋ እዚ ደኣ ኣነ ኢለዮ ዝወዲ ብሎ ኣሎ እሞ ኮኔክት ንገብር ኣለና፣ ኮኔክት ንገብር ኣለና። ሶ ፅቡቅ ነገር ይፍጠር ኣሎ ደቂ ነጋውስ። ኦኬ፣ ብጣዕሚ ፅቡቅ። ኣነ ኢለኩም እየ፣ ዝጠዓመ ግዜ ድሙን ኣንጭዋን ድፈቐራሉ ፒሪየድ። መን እዩ ኣብዚ ክስዕስዕ ሕጂ? መን እዩ ኣብዚ ውግእ ክፈጥር ሕጂ? ቦታ የለን። ሰብ እንዳነቕሐ ከይድ ኣሎ። ዋ ኣብዚ ኣይሓብሮን እዩ ኣይሕወሰን እዩ ዝብለሉ ሰዓት መፂኡ ኣሎ ሰብ። ኦኬ፣ ዋጋ ዘይብልካ ይስማዕካ። እንታይ ዋጋ? ኦኬ፣ እዚኦም ሕጂ ንዕቀት ሕማቅ ሽም። ኦኬ፣ እዚኦም ሕጂ እዚ ድሕን እዚ ምቅላል፣ እዚ ምቅላል ፅቡቅ ኣይኮነን። ትምህርትኻ፣ ሕግኻ፣ ገለ መልታት እዚ ዓይኒ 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 ድሕን ኣጠፊኡ ንስኻ እንታይ ዋጋ ኣለካ? ዋላ ሓንቲ። ትሃድም፣ ዓዲ ገዲፍካ ትሃድም፣ ዋጋ የብልካን። ትደክም፣ ትሓምም፣ ትመስን። ኦኬ፣ ብጣዕሚ ፅቡቅ ኣይኮነን፣ ብጣዕሚ ፅቡቅ ኣይኮነን። ኣነ እንታይ ዓይነት እዮም ዘሎ ሕጂ እቲ ሚድያ ንዕቀት፣ ንዕቀት ንወለዲ ምብስባስ ካብ ቀደም ነይሩ እዩ፣ ካብ ቀደም ነይሩ እዩ። ኣነ ዝከረኒ ሲ ቆልዑት ከለና ሜዳ ንሓደ ገባር ሲ ነጊረኩም ይኸውን። ገለ ድዮም ክብራሮ ውፃ ድዮም ገለ ድዮም ገለ ኢልዎም ስስኻ ኒዖም ኢልዎም ቆልዑት ኢሉ ብመቆጢ ክስታይ ገይሮም ሃሪሞሞ በዚ ካርነሽም። ስለዚ ሲ ነይሩ እዩ እንዳፀንሐ በብንእሽተይ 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 30 ዓመት ወሲዱሎም ከም ደበለ ንዕቀት። እሞ እቶም ሰብኡት ከለዉ ኸ እንታይ ዓንዚዝዎም ነይሩ? ኣይደነ ገለ ነገር ዓንዚዝዎም ነይሩ ክኸውን ኣለዎ። ኤኒወይ፣ ዋጋ ዘይብልካ ኮይኑ ስማዕካ ኣብዚ በፂሕናዮ ዘለና ማለት እዩ። ካብቲ ቦታ ኮሙኒስት ክበሃሉ ኣይ ፀላኢና ከመንስት ኩኑ ኣይፈትዎምን እዮም። ብዙሓት ሰባት ዘይፈትዎም ነይሮም ኦነስትሊ። ደስ ተባህሉሎም በላሕቲ ግን እቲ ብብዝሒ ምስኦም ስለ ዝነበረ ከቢድ ነይሩ እምበር ሓደ ሓደ ሰባት ካካየት ነይሮም እዮም። ብዝኾነ ዋጋ ዘይብልካ ይስምዓካ፣ ዘይርትዓዊ ተሓሳስባ ትሓስብ፣ ጠባይካ ይባላሾ ወይ ከዓኒ ተስፋ ትቆርፅ። ኦኬ፣ ተስፋ ትቆርፅ ወይ ከዓኒ ትተሃራረም። ኦኬ፣ ንምንታይ ይተሃራረሙ? ሰብ ከተሃራረም ኣይደልን እዩ። ኦኬ፣ ተሃራሪሞም ደራራራራ ዋይ ትተሃራረም? ምክንያቱ ናይ መጨረሽታ ስለ ድበጻሕካ። ምትህርራም ሓድሽ ኣይኮነን፣ ነይሩ እዩ፣ ክህሉ እዩ። ምክንያቱ ኣብኡ ንኸይትበጽሕ ግን እዚኦም ኩሎም እዚኦም ነገራት ክወሓሱ ክኽእሉ ኣለዉ። ሓንጎልካ ሰትል ክኾን ድመጽ ይምጻእ እንታይ ኢኻ ትብል ዘለካ ብርግኣት ክትረዳዳእ ትኽእል። እስኻ ኦልሬዲ ኤነርጂኻ ተወዲእኒ፣ ቁሩብ ኤነርጂ እየን ዘለዋኻ። እዚ ኩሉ ኣዳኺምዎ ኣሎ ሓይልኻ። ቁሩብ እየን ዘለዋ። እተን ሓይልኻ ዘለዋ ሰቫይቭ ኦር ዳይ፣ ወላ ንበር ወይ ሞት እያ። ግን ክንረጋጋእ ክንክእል ኣለና። መንእሰያት ክረጋግኡ ክኽእሉ ኣለዎም። ኦኬ፣ ጥራሕ ኣብ ሓንጎልና ተረርቲ ክንከውን ክንክእል ኣለና። ካብ ወላ ነብስና ሓንጎልና ተሪር ክኾን ኣሎ። እዚ ነገር እዚ ደልየ ኣለኹ ክበጽሖ እየ። ከመይ ገይረ ዝበጽሖ? ምስ ኣሕዋተይ እህን ምህን ተባሃሂለ። ኦኬ፣ ኦኬ፣ ከባቢ ትጽቢት፣ ኦኬ፣ ከባቢ ትጽቢት ዓቕሊ ጽበት። ኦኬ፣ ከባቢ፣ እቲ ከባቢኻ ማለት እዩ። ኦኬ፣ ትጽቢት፣ ኦኬ፣ ዓቕሊ ጽበት፣ ጽበት ቦታ፣ ውሕስነት ዘይብሉ ስምዒታት። ኦኬ፣ እዚኦም ኩሎም ጠንቂ ናይ ካብ ሃገርካ ምርሓቕን ሽግራት ብማዕዶ እንዳረኣኻ ዋላ ሓንቲ ክትገብር፣ ሓውኻ እንዳተሰቓየ፣ ዋላ ኣዴኻ እንዳተሰቓየ፣ ዋላ ሓንቲ ክትገብር ደይትኽእል፣ እዚኣቶም ይመጹኻ። ኦኬ፣ ርግኣት፣ ኦኬ፣ እዚኦም ኩላቶም ርግኣት እስኪ ሕክምና ዘይምርካብ። ኦኬ፣ እዚኦም ስምዒታት እዚኣቶም ድሕና ኣለውካ፣ ሕክምና ዘይምርካብ ከዓኒ የጋድዶ እዩ። ነቲ እንታይ ይበሃል፣ ናይ እህን ምህን ትብለሉ ዘይትረክብ። ኣነ ኢለኩም እየ፣ ቀደም፣ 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 ቅድሚ 2 ዓመት ዝኾነ ወዲ ይኹን ዋላ ጓል ይኹን፣ ኣማኒ ወይ ከዓ ሰብ ድዛረቦ፣ ኣቲ ሎማዓንቲ ከምዚ፣ ከምዚ፣ ከምዚ ተኣምኖ ሰብ ክትረክብ ክትክእል ኣለካ፣ ክትዛረብ ክትክእል ኣለካ፣ ወይ ከዓ ተረፒ ክዱ። እቲ ዝበለጸ ግን መሓዛኻ ልብም ዝበለ መሓዛኻ ሽግርካ ኩሉ ኣይንገርን እዩ። ግን ልብም ዝበለ፣ ኦይ መዓልተይ ከምዚ ነይራስ ንእሽተይ ፌድ ኣፕ ኮይነ ገለምታት ኢልካ ትዕል ቢያበልዎም ገለመልታት እሲካ ትዛረቦ ዶ ካብ ነብስኻ ካብቲ ሲስተምካ ይወፀልካ። እዚ ክትዛረቡ ኣለኩም። እቶም ትእከቡ ድሕን ኮንኩም ከዓ ዋላ ሓንሳብ ሓንሳብ ከዓኒ ናይ ዓዲ ናይ ፖለቲካ ናይ ምእካብ በራራ ጥራሕ ዘይኮነ ናይ ድወዓልኩምሉ ከማነ ንእሽተይ ፋሕ ኣብሎ። ኦኬ፣ ወይ ከዓ ናይ ሙሉእ ሰሙንኩም ድሕን ትራኸቡ ኮንኩም ናይ ኩሉ ሰሙን እታ ዕርያ ንዓኻ ኬፍ ዘይሃበትካ ኣምፂኻ ይዕል ኣታ ከምዝን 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 ተረኺቡ። ኦኬ፣ ኣነ ሕጂ ከምዚ ከምዚ ዝስምዓኒ ኣሎ። ኦኬ፣ ክንብል ክንክእል ኣለና። ኣዋልድ ከምኡ ክንብል ኣለና፣ ኣወዳት ከዓ። ኦኬ፣ ዕርክነት። ኦኬ፣ ዕርክነት ምሕዙት ዘይምህላው፣ ክእለት ኣዘራርባ ዘይምጥራይ፣ ድምፂ እስኪ ዘምፅኦ። ኦኬ፣ ሕጂ ንኣብነት ዋላ ከማኒ ሓደ ሓደ ሰባት ኤክስፕረስ ክገብሩ ክእለት ናይ ዘረባ የብሎምን። ኦኬ፣ እንታይ ይስምዖም ኣሎ? ዋላ መሓዝቶም ከለዉ ክብልዎም ዘይክእሉ ኣለዉ። እቲ ኣፍ ደገ ክኸፍትዎ ክዛረቡ ዘይክእሉ ሰባት ኣለዉ። ስለዚ ሽግር ኣይኮነን፣ ድሕን ፈቲንካ ተጋጊኻ ኢኻ ትመሃር። ፈቲንና ድሕን ተጋጊና፣ እህን ምህን ክንበሃል ክንመሃር ክንክእል ኣለና። ኦኬ፣ ሕጂ ሓደ ሓደ ኣብ ሚድያታት ትርኢ ኣለኹ፣ ጽቡቕ ክዘራረቡ ከለዉ ጽቡቕ ናይ ክብረታት ትርኢ ኣሎም። ካብ ስኻ፣ ስኺ፣ ስኻ፣ ስኺ፣ ገለመለ ዘይኮነሲ እንዳተዳማመጽካ፣ እንዳ እህን ምህን እንዳተባሃልካ፣ ጽቡቕ እዩ። ምኽንያቱ ሲ እስኻ ትፈልጦ ኣነ ይፈልጦኒ፣ እስኺ ትፈልጢ ኣይፈልጦኒ፣ ክንኣምን ክንክእል፣ ኣነ ጥራሕ እየ ዝፈልጥ ዘይኮነሲ ኣነ ዘይፈልጦ ካብዚ ሰብ እዚ ክመሃር እኽእል እየ ኢልና ክንሓስብ ኣለና። እዚ ሰብ ከዓኒ ምናልባት ካባይ ምናልባት ይመሃር ይኸውን ኢልካ ከዓኒ ናትካ ትዛረብ፣ እቲ ሽግርካ ከዓኒ፣ ምዝርራብ ዝመስልዎ የለን ማለት እዩ። ስለዚ እህን ምህን ክንብል ነቲ ሓንጎልና ነቶም ካብቲ ጸቕጥታት ዘለና ናይ ዓድና ናይ ኩነታትናን ናይ ሊብያ ዋላ ሲና ዋላ ገለ እዚ ኩሉታት ዝበሃል ዘሎ ናይ ኤርትራ ወፂኦም ዶ በረኻ ሓዲሮም፣ እዚ ኩሉ ብዙሕ እዩ። ኣብ ርእሲኡ ናብራ ናይዚ ዓድኻ ኣሎ። ኦኬ፣ ብዛዕባ ቢል ትሓስብ፣ ብዛዕባ ብዙሕ ቆልዑት፣ ሰበይቲ፣ ሰብኣይ፣ ብዙሕ ነገር ትሓስብ። እዚ ኩሉ ስለ ዘለና እቲ ሓንጎል ብዙሕ ክወስዶ ስለ ዘይክእል ካብኡ ክንናገፍ እንዲና ንሓስብ ዘለና። እህን ምህን ብኽብረት ክንበሃል ክንክእል ኣለና። ጽፉፍ ሓንጎል ከዓ ከነጥርኽ ክንክእል ኣለና። ድሕን ዝኾነ ነገር ረብሽና ከይተዘራረብናሉ ክንሓድር የብልናን። ትዝርብርብርብርብ ኣቢልካ ውድእ። እዞም ደቀይ፣ እዞም ደቀይ ኢለኩም ዋዲ ኣነ ደቀይ ፈትውኩም እየ፣ ፈትውኩም እየ፣ ፈትውኩም እየ ደቂ ነጋውት ደቀይን ፈረቓን። ኦኬ፣ ኩሉ ሰብ ስድራ፣ ትምህርቲ፣ እስኪ መሓዛ ጎረቤት የድልዮ እዩ። እዚኣ ጽብቕቲ ኬፍ ይባህኒ ከማኒ። ኩሉ ሰብ ስድራ፣ ትምህርቲ፣ መሓዛ ጎረቤት የድልዮ። እዞም መንእሰያት እዚ ኣለዎም ዶ? ያ፣ እዞም መንእሰያት ሲ ኩሉ ሰብ ትምህርቲ የድልዮ፣ መሓዛ የድልዮ። ኦኬ፣ እንታይ ኢሉ ትምህርቲ፣ መሓዛ፣ ስድራ ቤት የድልዮ እዩ፣ ጎረቤት የድልዮ። ዝኣምኖ ምሽ ኣለኩም ኣብ ዓድና ውፅእ ኢልካ ትፈልጦ ሰብ ትርኢ፣ ሙሉእ ምዃንካ ዝስምዓካ። እዞም መንእሰያት እዚ ኣለዎም ዶ? ኣብ ቲክቶክ ዋላ ተባዕሉ ከማኒ ኣትሊስት ዝፈልጥዎ ሰባት ትረኽቡ። ኣብቲ ዘለዎ ናይ ብሓቂ ኣብቲ መሬት ኣለዎም ዶ? እዚ ደይ ምህላው ከ እቲ ሳዕቤኑ ንፈልጦ ዶ? ክንተሓጋገዞም ክንክእል ኣለና። ኦኬ፣ ሕጂ እቲ ኩሉ ዝደልይዎ ይወሓሰሎም ኣሎ ዶ? እቲ ዝደልይዎስ ይወሓሰሎ? ሕጂ ምሽ ይብገሱ ኣለዉ፣ ጣረነፉ ገለ ክገብሩ ደልዩ ኣለዉ። እቲ ዝደልይዎስ ይወሓሰሎም ኣሎ ዶ? መን እዩ ከዋሕሶም ዝኸውን ዘሎ? እዚ ብጣዕሚ ሲሪየስ እዩ። እቶም ሰባት ከማን ነዚ ኣረጋግፅዎ። ቃንዘኦም ዝርዳእ ኣሎ ዶ? ኦኬ፣ ማዕረ ክንደይ ኢና ቃንዘኦም ንርድኦ? ምክንያቱ ሬስፖንሲቢሊቲ ኣለዎም ኣብ ሕቆኦም፣ ሽኸም ኣለዎ ኣብ ሕቆኦም። መንእሰያት እዮም፣ ንሳቶም እዮም ክገብሩ ዝኽእሉ። ንሕና ዓቢና ኢና ዝበሃል ነገራት ኣሎ። ሬስፖንሲቢሊቲ እዩ። ኦኬ፣ ሓላፍነት ኣለዎም። ነዚ ሓላፍነቶም ክገብሩ ሲ መን እዩ ዝሕግዞም? 100 ካብ 100 ኸ ክሕግዝዎም ድዮም? ኣለዉ ድዮም ኣብኡ ኸ? ከመይ እቲ ኤክስፔሪየንሶም? ንነብሶም ኢሎም እዮም ተበጊሶም ዘለዉ። እሳቶም ክንገብር ኢና ባዕልና ነብስና ኢሎም፣ ግን ክሕገዙ ናይ ግድን፣ ምክንያቱ ደቂ ህዝቢ ስለ ዝኾኑ ክሕገዙ ክኽእሉ ኣለዎም። ነቶም ኣነ ኸ እንታይ ኣዜብ ከ እንታይ ትገብሪ እምህር ኣለኹ፣ ክምህር ቀኒ ኣለኹ። ኦኬ፣ ነቲ ዝደልይዎ ክበፅሑ ፍቕሪ ይደልዮም፣ ሓገዝ ይደልዮም። ኦኬ፣ እንታይ እዚ ህባውንኦም ዘውሕሰሎም። ኦኬ፣ ከባቢኦም እዩ እዚ፣ ከባቢኦም ዘውሕሰሎም እዩ። ከባቢኦም ዘውሕሰሎም ኣሎ ዶ? ኦኬ፣ እዚኦም ፍቕሪ ደልዩ፣ ምእላይ ደልዩ፣ ብዙሕ ነገር ምንክብኻብ ደልዮም። ንእሽተይ ከነባላሽዎም ኢልና ከይፀግቡ ከምቶም ዝፀገቡ ግን መን እዩ ደውሕሰሎም? ምክንያቱ ንኣሽቱ እዮም። ያ፣ ብዝኾነ ካብ ቲክቶክ፣ ኦኬ፣ ካብ ቲክቶክ ምስ ረሓቁ ኮንሸስ ምዃኖም ይርአካ። እዚኦም ሰባት እዚኣቶም ብዙሓት ሰባት ኣብ ኣዲክሽን፣ ኣዲክሽን ማለት ወልፊ። ኣብ ዓለም ብዙሓት ሰባት ወልፊ ናይ ክስታይ ስርሖም ደጥፍኡ፣ ሓዳሮም ደጥፍኡ ብዙሓት ኣለዉ ኣብ ወልፊ። እዚኦም ጨዋታት ግን ካብቲ ወልፊ ሲ ወፂኦም ሲ ኣብ መሬት ለውጢ ክንገብር ኢና ብሉ ኣለዉ። ኦኬ፣ እቲ ናታቶም ሓንጎል ሲ ፅሩይ ሓንጎል እሲሉ ሲ ተዓሳቢ ሓንጎል ኣይኮነን እምበር ኣብ ዓለም ብዙሓት ተዓሲቦም ሲ ኣብ ሕክምና ዘለዉ ኣለዉ። ከመይ ጌርካ ካብኣቶም ካብዚ ቲክቶክ ሚድያ፣ ካብቲ ምዝንጋዕ ይኹን ምፅዋት ካብኡ ክርሕቁ ደይክእሉ ሰባት ኣለዉ። ካብቲ ናብርኦም ከማንሲ ዝተዘናበሉ። ኦኬ፣ ስለዚ ሲ እዞም ናትና መንእሰያት ክትኮርዓሎም ዘለካ እዩ። ክንኮርዓሎም ኣለና ደቂ ነጋውስ። ምክንያቱ ካብኡ ወፂኦም ሲ ኣብ መሬት ሲ ገለ ክንገብር ኢሎም ሲ ከይዶም እተኣኻኸቡ ይህን ምህን ይበሃሃሉ ኣለዉ። ብጣዕሚ ዓቢ ነገር እዩ። ምክንያቱ ወልፊ ትፈልጡ ኢኹም። ወልፊ ዋላ ኣዴታትና ቡን ድሕን ደይሰትያ ርእሰን ሓማ፣ ክሰትያ ኣለዋ ገንጨርጨር እየን ዝብላ። ቡን ምስ ሰትያ ርግእ ይብላ ምሽ? ኣነ ከምኡ ይሰምዕ እምበር ከምኡ ኤክስፔሪንስ እንታይ ይበሃል የብለይን። ግን ወልፊ ኣሎ፣ ወልፊ ኣሎ፣ ከምኡ ዝገብራ ኣለዋ። ቡነን ምስ ሰትያ ባዕለን ረፍ ድብላ ሰባት ኣለዋ። ድሕን ቆሌና ሽዑ ድኽየፍ ኣለዋ። ሕጂ እንታይ ማለት እዩ? ወልፊ ሕማቕ እዩ። እዞም ሰባት እዚኣቶም ካብቲ ወልፊ ዓለም ሲ ጉድ ኮይንዋ ዘሎ ሲ ወፂኦም ባዕላቶም፣ ኣቦም ኣይበሎም፣ ኣዲኦም ኣይበሎም፣ ዋላ ገለ ይበሎም፣ ባዕሎም ወፂኦም ሲ ኣነ ሬዲ ኣለኹ እንታይ ክገብር ድብሉ ኣለዉ። ኣክቹዋሊ እዚ ብለሲንግ፣ እዚ ምረቓ እዩ ንኤርትራ። ንኤርትራ ምረቓ እዩ። ኣደ ኤርትራዊት ኬፍ ክህባ ኣለዎ። ኣደ ኤርትራዊት ክትኮርዕ እምበር ደለዋ ነዚኦም ዓይነት ቆልዑት ንወለዶታት ኣፍርያ ድመፀት። የ ብጣዕሚ ሽኮሪናታት እዮም እምበር ካልኦት ኣብኡ እዮም ተሰጢሖም ዝውዕሉ ዘለዉ። ውሑስ መሬት ክፈጥሩ፣ እዞም ሰባት እዚኣቶም ውሑስ መሬት ክፈጥሩ ደልዮም ኣሎ። በቃ ውሑስ፣ ምክንያቱ ሲ ሓቆም እዮም ከዓኒ። እዞም 70 80 ዝኾኑ ሲ ኣብቲ መሬት ኮፍ ክብሉ፣ እዞም መንእሰያት ኣብዚ ክንከራተቱ፣ ውሑስ መሬት ዓዶም ክሃልሉ እምበር ደለዎም። በትን በትን ክኸዱ ክቆራርፅዎ ክኽእሉ ኣለዎም። ብእግሮም ድዩ ዋላ ብኣፍራስ ድዩ ዋላ ብብሽክለታ ድዩ ዋላ ብማኪና ድዩ ዋላ ምንታይ ይበሃል ሲ ላዕልን ታሕትን ክቆራርፅዎ እምበር ክኽእሉ ኣለዎም ዓዶም ማዕሮም። You know, please እዚኣ ክትሓስብላ ኣለኩም ደቂ ነጋውስ። ሎሚ ገለ ኮይነ ኣለኹ። ኦኬ፣ ቀደም ዘዕብዩሉ፣ ቀደም ዘዕብዩሉ ዘውርስሉ ባህልታት፣ ቀደም ዝዓበይሉ ዘውርስሉ ባህልታቶም ታሪኾምን ንውሉድ ወለዶኦም ከመሓላልፎ ከውርስዎ ድልዮም ኣለዉ እዞም ሰባት እዚኣቶም። ኣዘርዋይስ ንምንታይ ንሕና ኣብዚ ናህና ግዜ እዚ ክንገብር ኢና ብሉ ኣለዉ። ንደቆም እዩ ክውረስ ዩ። እቶም ድሓለፉ ነዚኦም እንታይ ኣውሪሶምሎም? እሳቶም እተሓተቱ። እዚኣቶም ግን ክንገብር ኢና ብሉ ኣለዉ። ፈጣሪ ተሓወሶም፣ እዚ ኩሉ ከነውሕሰሎም ኢና ብሉ ኣለዉ። ኦኬ፣ ሶስ ኢንቮክ ኮይኑ ኣሎ፣ እቲ ተባራቢሩ ኣሎ፣ እቲ ስብእነት ናይ ኣባሓጎታቶም፣ ናይ ኣባሓጎታቶም፣ ናይ ኣባሓጎታት፣ ናይ ኣንሲስተሮም ሲ ይበራበር ኣሎ፣ which is nice። ኦኬ፣ ገንዘብ ዝገብርሉ እታዎም ኣታዊን ወፃኢን ዝሓትሉ። ኦኬ፣ ገንዘቦም ገንዘብ ዝገብርሉ ጥራሕ ዘይኮነስ ኣታውን ወፃእን ዝሓትሉ። ሕጂ ኤርትራ ዝኣቱ ዝወፅእ፣ ዋላ ሰብ ዝኣቱ፣ ዋላ ሰብ ዝመውት፣ ዋላ ሰብ ዝወፅእ፣ ምሽ ዶ ገንዘብ ሰብ ከማን ኣይፍለጥን እዩ። እዚኣቶም ግን ኩሉ ነገር ዝኣቱን ዝወፅን ዓድና ባዕልና ክንፈልጥ ኣለና፣ እቲ ህዝቢ ከዓ ክፈልጥ ኣለዎ ኢሎም ዝተበገሱ ሰባት እዮም። ዝደለይዎ ሕጊ ዘስፍርሉ መሬት፣ መሬት መንግስቲ ድዩ ኣይኮነን? እዞም ሰባት እዚኣቶም ሕጂ ሕጊ ዘስፍርሉ እዩ። መሬት መንግስቲ ድዩ ዋላ ኣይኮነን ከረጋግፁ እዮም ዝኸለዉ። እንታይ እዩ እዚ ኩሉ ሓደ ሰብኣይ መንግስቲ ኢሉ ሒዝዎ ደሎ? መሬት መንግስቲ ድዩ መሬት መን ኢሎም ተበጊሶም ኣለዉ ከፃፍፉ ነዚ። ፈልጥ እዩ፣ መሬት ከዓ መሬት ናይ ህዝቢ እዩ። ስለዚ ኣብቲ ናይ ቀንዲ ናይቶም ኣባሓጎታቶም ክመልስዎ እዮም ዝብሉ ዘለዉ። ኩልና ኢና ከምኡ እዩ። ኣነ ከማን ናተይ እዚ ኩሉ ስርሐይ ከማን ከምኡ እዩ። ሓቂ ወዲ ሓቂ ሓቂ ክወስድ ክኽእል ኣለዎ። ኦኬ፣ ዝደለይዎ ዘእትዎን ዘይደለይዎ ዝሰግዎ ዘይኮነ፣ ኦኬ፣ ዝደለይዎ ዘእትዎ ብሕጊ ዝምራሕ እዮም ዝደልዩ፣ ብሕጊ ሕጊ ዝዳንዮም። ዋላ ሰብ እንተዘየለ እቲ ሕጊ ኣሎ፣ በቲ ሕጊ ተመርኪስካ ዝኣልይዎ እዩ ዝደልዩ። ምሽ ከም ንኣብነት ንጀብሃ ኣይደለይዋን፣ ምስ ትግራይ ኮይኖም ተጋደልቲ ዝነበሩ ናይ ሻዕብያ ኮይኖም ኣይንደልየኩም ኢሎም ንጀብሃ ጎሒሞም ዜማ። እዚታት ከምኡ ኣይግባኣን እዩ። ሆፕፉሊ እዚታት ከውሕሱ እዮም ዝኸዱ። እዚ ናተይ እምነት እዩ። ህዝቢ ዝደለዮ፣ ህዝቢ ዝደለዮ፣ ኦኬ፣ ህዝቢ ዝደለዮ ዘቐምጥዎ። ኩሉ ሰብ ኣብቲ ዓዲ ሓቂ ኣሎ ብሰላም ክነብር። ኦኬ፣ ህዝቢ ድሕን ደልዮ፣ ህዝቢ ደደልዮ ግን ክግልፎ ክኽእል ኣለዎም። ንዕኡ ከውሕስ እዮም ዝኸዱ ዘሎ ኢላ ኣመን ኣነ። እንተዘይኮይኑ ከዓ ነዚ ተመርኮሱ። ኦኬ፣ ድምፂ እስከ ኦኬ፣ ፅምኣት ስድራ ቤት። እዚኦም መንእሰያት እዚኣቶም ፅምኣት ስድራ ቤት፣ ኦኬ፣ ፅምኣት ዓዲ፣ ፅምኣት መሓዙት፣ ፍርሒ ከዓ ዘለዎም ሰባት ኣለዉ። መን ክፀንሓና ኢልካ ተስፋ ምቑራፅካ ኣለዉ። ሕሎም ከይዶም እንድዮም፣ መን ክፀንሓና እዩ። ብዙሕ ነገራት ኣብ ውሽጦም ዝስምዖም ነገራት ኣለዉ ዝብሉ ኣለዉ። ዝፈልጦም ስለ ዝፈልጥዎ ሰባት ስለ ዝጠፍኡ። ኦኬ፣ ከይትሞቱ። ኦኬ፣ ኣነ ተዛሪበ እዛ ከይትሞቱ ኣብቲኣ ገይረያ ከይትሞቱ ኢለኩም ነይረ። ሕጂ ከማነ ፕሊዝ፣ ኦኬ፣ ስርሑ ንዓድኹም፣ ተወደቡ፣ ተሰርዑ ገለ። ኣብ ሓንጎልኩም ግን ሞት ካባኹም ክትርሕቕ ክትክእል ኣሎ። ሞት ዝበሃል የለን። ክትሓልሙ ክትክእሉ ኣለኩም። ኣበየናይ ቦታ ኢኹም ትኸዱ? ሪቨንጅ ገለ መለ ኖ። ንስኹም ስድራ ቤትኩም ከባቢኹምን ፒውር ፅቡቅ ክነብሩ እሱ ጥራሕ ክንሓልም ክንክእል ኣለና። እሱ ክኸውን ኣለዎ ናትና ኤም፣ ናትና ተስፋ፣ ናትና ሆፕ። ኦኬ፣ እሱ ድሕን ኮይኑ ኢዚ ክመፅእ። ምክንያቱ ዝበዛሕና ሰባት ከምኡ ስለ ንሓስብ ኣብቲ ናታትኩም ፍሪኩንሲ ክንኣቱ ኢና። ኦኬ፣ ደቂ ነጋውስ ሕጂ ኦኬ፣ እዚኣ ወዲአ። ብስጋ ይርሓቁ ብመንፈስ ግን ኣለዉ ክመርሑኩም እዮም። This is good። ሕጂ ንኣብነት ዋላ ከማነይ ፅፉፍ ሰባት ዝመርሑኩም ዘይረኸብኩም ፈጣሪ ኢና ንብሎ፣ ግን እሳቶም ቶም ኣንሲስተር ናታትኩም ክመርሑኹም እዮም። ኦኬ፣ ብፅፉፍ መንገዲ ክመርሑኹም እዮም። ኦኬ፣ ምፍራሕ ግን ክህሉ የብሉን። ኦኬ፣ ፅፉፋት ኮንኩም ኣሚንኩም ንሕና ከምዝን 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 ኢና ክንገብር ንደሊ፣ እዝን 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 ኢና ክንሰርዕ ንደሊ ክትብሉ ክትክእሉ ኣለኩም። ንሓደ ዘየጓኒ ናይ ሓደ ኩሉ ብሕጊ ብስርዓት ድሕን ሓሲብኩሞ ደቂ ነጋውስ ዘይከውን ነገር ክኸውን እዩ። እቲ መምፅኤ መሰረት ሕማም እንታይ እዩ? መሰረት ሕማም እዚ እዩ። እዚ ደይ ቅሳነት፣ እዚ ኩሉ ቅልውላው፣ እዚ ኩሉ ተሓዊሱ እዩ ሕማም ማኒፌስት ድኾን። ሕማም ምስ መፀ ከዓ ሽዑ ሞት ይመፅእ። ኦኬ፣ ደቂ ነጋውስ ይፈትወኩም፣ ይፈትወኩም፣ ይፈትወኩም። ኣዜብ ዕብዮ። ቻው። ርሑስ ኣውደ ኣመት ከዓ ኣውደ ኣመት ይመጽእ ኣሎ። ድሕን ቪድዮ ደይሰራሕኩ ርሑስ ኣውደ ኣመት ኣብ ርእሲኻ ንዝርኦ። ቅድሚ ሕጂ ብዙሕ ተዛሪበ ነይረ እየ። እተን ሰለስተ መዓልቲ ቅድሚ ልደት፣ ቅድሚ 25 ዶር፣ እተን ሰለስተ መዓልቲ ሕጂ ብሕልፊ እዞም ንሓመዱ ዝርኦ ንዓመታ ኣነ ኣብ ኦፊስ ኣብ ኤርትራ ኣብዚ ቦታ እዚ ኣብ ኦፊስ ናይ ከምዚ ሓላፊ ወይ ከዓ ናይ ከምዚ ሸቃጢ ወይ ናይ ከምዚ ዘራኢ ወይ ከዓ ናይ ከምዚ ክኸውን የልኩም ዝርኦ። It will happen. ፈትወኩም እየ ኣዘይ ቢዕቤር። ቻው።